شلامالا يلن شلامالا بزهاجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تسحيلو زوته للسلام كمتن موت زمرته برتعي أمينو فتحي مسكبته بتركع تخبطو حساسنا المته نلبوات كيب ومنقدو ناوته شولكي رمت كوين بيت زيته تحزن شلامالا يلن شلامالا بزهاجر يلن شلامالا ندحري تحسبو كبيت زي فرح انت يبطري على اقدمو زتنح كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو كدم زستبهال بهاجرو شلامالا زي بله دبناتات شرحي زقاله تسقم نديد وزتابع صدفو مخصقرو زي سجل ناي حالنا تقنافات زتنح ناطنت كدلي روحونا غابت عبسط انت مسرح معرنا راقت بتصفي بتتاحيزو بقفي حزوت حجونا يبلي وشلامالا يلن شلامالا يلن شلامالا بزاريمو يبلي وشلامالا يلن شلامالا شلام هاجر علمو هاجر يخدانو هالكالات يلي تسمعون الرجو ملاسي يبلون هاجري مسبلة حيالي وزهزبي نتزستو على ميري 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 ملاسي يبلون عندي أغانو ريمي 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 انتايلو ريمي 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 انتايلو حمدي يا قالو حمدي يا قالو صنع قالو زهزبي حمدي يا قالو صنع قالو سكير قالو سلام تخطاتلت نايز channel كما يتخونو تبوكت كونو ناي وترو تمنيتنان بحقنانيو لومون كم وترو لعولا قداسنا تجلو تحستوتات حزنا لكم قريبنا لنا كسام موداتا نايز مدب مسانا كتصنحو بخبرن عدمكم لايك مقبار شير مقبار ريتوخ من حسابكم بهانا صغد قدفونا تمحصنا نايلومي ارسي مقزبله حيال اواناوي كونتات كنركن فتنينا كسام موداتا مسانا تصنحو مجمريا بزخن جمر let's go. Do some powerful countries support Eritrea? Eritrea is small, yes, only a few million people, but it controls two key ports, Massawa and Assab, right on the Red Sea. That makes it like a tiny door everyone wants the keys to. Russia's secret play. Russia has been cozying up to Eritrea because Eritrea is one of the only African states that never bends to Western sanctions. Moscow whispers, promises, let us use your ports and we'll give you weapons, training, maybe even protect you at the UN. Russia dreams of putting a naval foothold in Eritrea. That would give it power to watch both the Red Sea and the Suez Canal. They can't say this openly, but in the back rooms, this is the talk. UAE and Gulf secrets. The UAE already used Assab as a military base a few years ago to fight the war in Yemen. Even after they left, they never stopped. كم نريد لنا بدحر مقارجة ويونت ميديا بزعبا ناي إيرترا أفدق بحري قصاليوتي تحسو تادوت زلو بزحات هقرات بدحر مقارجة نابي إيرترا ودبات نا إيرترا ناب ودبات إيرترا مقومات كابو زحلف دماء نودبات إيرترا زقبر زلو الرسون زغونا وددر قدجم قلي بتخكل مسير إيرترا خسرت دالي قلي بدحري مقارجة بستفل علي حيلتات كوينا مزيا نودباتنا إيرترا نخطكم زقبر زلو أدفدف كالا رأستي خوين زلو نزي سلو زريو زلو دما أب كبابينا نريو زلنا بفلاي كاب دبوباوي كفال هاجرنا قربيتنا زمت زلو بروباغندا كنسمعمو أبزوان زي حدا قداس صحف زرقحو مالو كنريينا غازا የኤርትራ በሀገርነት መቀጠል አጣብቂኝ ውስጥ ገብቷል።
የቆየ ያረጀ ጊዜው ያለፈበት የሚሉት ቃላት በአንድ ሀገር ይመሰሉ ቢባል ያለምንም ጥርጥር ኤርትራ ከቀዳሚዎቹ መካከል አንዷ ትሆናለች። በ1940ዎቹ የተመረቱት እንደ ፊያት 500 እንደ ሀገር የእውቅና ያገኘችው በዋናነት የማዘር ስቴቷ ኢትዮጵያ የምትባለው ማለት ነው እውቅና ስለሰጠቻት። የዚህ መሰረታዊ ምክንያት ደግሞ ታሳቢ የተደረገው ነገር በዋናነት ሰላም ይመጣል፣ ትብብር ይመጣል፣ ፕሬሚሶቹ ማለት ነው እርቅ ይመጣል፣ ጦርነቱ ይቆማል ከሚል ነው እናት ሀገሯ የሰጠቻት ነው። أدي خداس أنا برنزي أتوم سنتايت بلن ودين قوم مدير خمان أرجمومنا أديكم داس أنو ما أسيكم أديكم نسخاتكم سيتبو خمان كتكونا يدخلون انتاي مخبلكم حما قربيت كما أخم حما قربيت ونيرانا مغنياتو نيرترا أبتجزيت كتجزوا خلوهم نيرترا بقبيتكم حسكم ما خلوهم زمزمزكم ما خمانسي ملسولنا زي بلناكم حجي دم حلف حلفكم كم أدت بلونا انتاي كم نبلو كوزو سوازياتهم متحزسي إن الله مالنا اجي مجمريا متي قبل الإيرترا زرقح زولو بروباغندا أزيز في عنديو بزح عينت ملك عن زربان زولو ودمايو انتاي تايم زبلو زولو إيرترا نيرترا أفلوتو زهاب ناسي عبقي قاي نيرو كنت عسلو زلنايو so the blue area قال يوم كان تايم زبلو أبزبنا درجسي عسب زبهال مس إيرترا أيكونن درج مني مريسوا مني درجي إيرترا بحيل قبيت حزز نبريو نيرترا باوراجا إيرترا زبلن عسب زبلن كما كله نهز بإيرترا دليتن فقادنا يكونن كابيرترا كوت صحلقة مريق يكونن وتيو تجفشي في كابيرترا وتيو إذا حدايو قال انتاي زبل حنت زربا أتاحي ذكريكم انتاي بلو بزح عينت صحفات يوم عبتي السوشيال ميديا تصحف زلو نخلو كنريو نخلو كملسلو نخلو كنساسيو دليت هيكون نجا دليت شوهات يبلينانه وحفشاقن نتي كارتاتاتنا إيرترا زنبيعكا متاو دايما داي تباهيلو زقبر زلو كنتاتينا نرزلنا الزغا الأماناتو ردويو إيرتراويان موني ملسلو ويم نزي كنتات جن حجين تايكريكم دليل له أبزا حلفة وان حنت نقر وطياني را تذكروات وخينكم إذا أرتيكل زيا وطياني را إذا أرتيكل زيا مسوطت مجمريا كتوت خلا إيرترا زهبنا يافلطو كن عليا لنا مغنياتو إيرترا كم هاجر أبصبوق دلا هاجر أيكونتن للي دما أب قربابتها دما صبوق قربتنا ديكونه هاجرات أم فرراست قوي زلا زبل سنة مقو تقريبا منيرم إيرترا دما بمنقد منيستر حبريتا بمنقد أمباسادرات درجة بكل منقدي بجبت استسنة إذا زبلوا زلوا بتحدى سلعة حدا جنيا عندرا أي مسمر نابكال نجار كواسزغل كابا حليف دما زخون يكون حقاو بي زي بلو إثيوبيا أفلوت هيباتان إيرترا هابتا نعتاتهم زملكتن أبناتاتهم زمركوس قداي كم زي بلا إيرترا مسملست منال بعد كون دخون سجت إلهم ندي حريتي من اللسخون وزبل أمنت نيروني مغنياتو زقبر وزلو وقع أنصار إيرترا دي كونس وقع أنصار محبرة سب عالم نا UN كايدا شارتر ناي حبرة أفريقيا كمو نا UN يمزو خدو زلو سلازتي زقبرو زلو تسعبوس أنصار إيرترا تراي كونن زبل حسب نيروني أبقلا بوينت قلا أرتيكل ساوتي أم نيرون أبتهورن ريفيو زبل قد دليل جيرومو أنا نتي أرتيكل نبتيم ناتي سرح ويلم سرح كوا دليل كوينس أنا هو مدحرك كده تراغو دليل جيرومو بزعبا إيرترا حماق صحيفة نيرون منال بعد كون دخون تي قبر ملسنا يزبي إيرترا عمبي بوم حدا كيد ندي حريتكم اللي حسيومي لا حسيبه فريهم ويون كالو السبات قدر في لهم نو تمليسهم شعو نتي زعيفهم مزنبرو أسفيهم تايلم تمليسهم الله بنصار نايتي من إيرترا دوم اللي سوزلو ويون زقبرو زلو زربا the nation statehood and legitimacy in the international relations was entirely anchored in Ethiopia's consent for recognition. Read why Ethiopia could legally revisit its decision. ስለዚህ በንጻር ናይቲ መንግስት ኤርትራ በመንገድ ሚኒስትር ሓበሬታ ይኹን ብኻልእ ዝምልሶ ዘሎ ናይ ኤርትራ ከም ሃገርን መቋምን ተቐባልነት ናታን ብዓለም ደረጃ ተቐባልነት ዝረኸበ ብዓብዩ ኣብ ናይ ኢትዮጵያ ፍቃድ ዝምርኮስ ከም ዝነበረ ዝብል ጽሑፍ ድማ ደጊሞም ድሕሪ ትቀደም ዝበልዎ ሕጂ ድማ ወሲኾም ለ ዳብል ዳውን ይበሃል እዚ ነቲ ዘሎ ኩነታት እናበርትዕዎ ይኸዱ ኣለዉ ሓደ ምናልባት ቅድሚ ነዛ ኣርቲክል ምርኣይና ሓደ እንታይ ኢሉ ተዛሪቡ ነይሩ ገለ ካብቶም ናይ ኢትዮጵያውያን ዝፅሕፉ ዘለዉ እዩ እቲ ኩነታት ከመይ ይኸይድ ከም ዘሎ ክገልጽ ከሎ
ጥያቄ የተነሳው ጉዳይ ከባህር በር አልፎ አሁን በየጊዜው ጫወታው እንትኑ አንዳንድ ስቴፕ አፕግሬድ እያደረገ እየሄደ ነው ያለው። ከዚህ በፊት የነበረው በጋራ መጠቀም ያለውን ነገር ከዚህም ያለውን ነገር ሰተን ከዛም በእኛ ወደ ቀይ ባህርን የምንወጣበት ሁኔታዎችን ይመቻች የሚል ወንድማዊ የሆነ ጥያቄ ነበር። ይህ ወንድማዊ ጥያቄ ተቀባይነት ካጣ በኋላ አይ ባህር በሩም በተለይ አሰብ የሄደበት መንገድ ትክክለኛ አይደለም፣ ስለዚህ አሰባውን በወረራ የተያዘ ቦታ ነው። ለዚህ የአሰብ ነዋሪውን ቅድም ያነሳው እንግዲህ መነሻው የሚሆነው ወስደን የሱልጣን አሰንጋ ነው ፍሬጋ ነው ወስደን ማለት ነው። እነዚህ ሰዎች ባለቤት ራስር ነው ያሉትና አካሎች ናቸው የሚል ጥያቄ መጣ። አሁን ደግሞ አንድ ጫወታ ከፋለና እንዳውም እንግዲህ ያው ኤርትራ ከኢትዮጵያ ሄደችበትን የሰጠው ዕውቅናን እሱን ዲሪኮግናይዝ እናረጋለን ወደ እንታይ ዝብል ዘሎ ኣብዚ ሕጂ ኣብቲ ክፀናሕና ነጥቢ ክንምለስ ከለና እቲ ኩነታት ካብ ግዜ ናብ ግዜ እናቀየርዎ ይበፁ ከም ዘሎ ወገን ኢትዮጵያ ኤርትራ ወላ ሓንቲ ዝበለተ የለን። ኣብዚ ኢትዮጵያ መጀመርያ ከም ኣሕዋትን ከም ጎረባብትን ኣብ ደገ ባሕሪ እንካን ሃባን ብዝብል ዶገለዶ ክብል ዝጀመረ ናይ ንግዲ ናይ ምትሕብባር ናይ ገለ እናበልካ ዝተጀመረ ዕላማ ግን ሓደ እዩ ነይሩ። ምክንያቱ ናይ ብሓቂ ናይ ጉርብትና ሃገራት ንሓደ ልኡላዊ ሃገር ክትሓትት ከለካ ንናትካ ኢኻ ከም ድሌትካ ትሓትት እምበር ናይ ካልኦት ጎረቦት ድሓርካ ናብ ኤርትራ ጥራይ ዝሕትት ኣለካ። ኣብ ጎረባብትካ መዓት ባሕሪ ዘለዎም ኣለዉ። ስለዚ እዚ ሕጂ ዘርእዩና ዘለዉ ገፅ ንሱ ያይ ክሽፍኖ ይድፍትን ዘሎ ኣብይ ኣሕመድን ካድሮታቱን መንግስትናቱን ዘርእየና ዘሎ ገፅ ብመሰረቱ እዚ ነይሩ ዕላማ ናቶም። ካብ 2018 ምስ ኤርትራ ሰላም ክገብር ከሎ ኣጀንዳ ናቱ ናብዚ ንምብፃሕ ነይሩ። ሕጂ እንታይ ኢና ንርኢ ዘለና መጀመርያ ብሕውነታዊ ዶ ብላብላ ተባሂሉ ተጀሚሩ ቀፂሉ ድማ عسب ناتنا ينيرو سلازي بزي حقاو منقدي توسيدو زبل زربا مسيو حجي دما حلف حليفو إيرترا كم هاجر كابانا زخدو تون قبولا يكون سلازي اتي أفلوتو زهابنا يو كن سحبان خلينا زبل زربا تملي سلي زبل زلو بارا بزي حجي انتايلوم صحيفة مالو أنا غازياداتي حزبنا تبو يرو كفلطون كم مهارلون مغنياتو أنا زبلو زلو إزي حجي نسمعو زلنا إذا إثيوبيا تبهال بزي حجي زلاتو قرص انت حرقالتي لا تحرستو سنة عمتات كملاس مغان فلتينا كملاسي زي سلمتاي اتي اتحساسبا ناي تزبي اندحرنا مبالنا تابينا عينت حزبي دمص زلو كاب كمي عينت حبرتسب كاب منسي كاب ابي كاب كل سله دمص زلو ابد ما علاماناتو دزي ነገር ዝናብ ትዝብ ከስርጾ ከም ኣብ ኣምሮን ክትወሎም ብኩሉ መንገዲ ይፅዕር ስለ ዘሎ እዚ ነገር እዚ እዛ ኢትዮጵያ ዝበሃል ክሳብ ዝቐፀለት ክመፀና ምዃኑ ስለንፈልጥ ካብ ሕጂ ንህዝብና ትክክለኛ ሓበሬታ نتنسوم زبلو حصوت بتخكلني حبريتا ناتكانا ينكيد لنا الجين تاي زبل زل لابزي Eritrea decline as a functional state abziji ta article bombazalo tafal عليه case of Ethiopia's reversal of the state جي حدش article natomi historical context Ethiopia recognized Eritrea's independence in 1993 as a gesture of reconciliation after the civil war ስለዚህ reconciliation was granted by G state recognition is a foreign just one second كلت عينة article ስለዘለዋ ነታንቲ ይغበኩ አሁን ጫውታው አሁን ደግሞ አንድ ስቴፕ ከፋለ ማለት ያሰብ ጉዳይ ሳይሆን የኤርትራን ኢሉናን ማላቅ አሁን አሰብ የኤርትራ አልነበረች እዛ ያለን 5% ኤርትራዊ የኤርትራ ዜጋ አሰብ ውስጥ አልነበረም 5% ብትቆጥራቸው ባህር ኃይሉ እንዲቆይ አልተፈለገም ያልተፈለገበት ምክንያት ደግሞ ወደፊት ትግራይ ሊበሬሽን ፍሮንት እኮ 50 ዓመት ሙሉ ትግራይ ስለዚህ እቲ ዘረባ ከተሓዘልኩም ስለዘለኹ ሕጂ ንመለስ እንታይና ንርኢ ዘለና ኣብዚ መጀመርያ ኣብታ ኣርቲክል ከያትኹ ሓንቲ ዘረባ ኣብዚ ያላ ሰሚዕያ ዘለኹ እዚኣ ፅሕፍቲ ኣውፅኦማ ዘለዉ ምሳ ከተሓዛ ስለዘለኹ ኣክንደን ኣብቲ ኣናላይስ ምእታውና እንታይ እስከ ኢሎም ፅሒፎም ኣለዉ What if Ethiopia revoked the Eritrean statehood? ነዚ ኣፍልጦ መሃብ انت قدفنا إثيوبيا سي نيرترا كم هجرين فلتاني نندحريلنا انتي كقاطمنا يخل سيناريو بلانينج مالتي ناتومج انتي تناتو متحسسبا اذا ما بتصحفو انا بناتي مرداتا اب كابا ما يحشني بحلاي اريقو زحسب هيكون نزا كرسيناتو كابزا نزا عمت زي انتي تحلفن نمبر دحر 10 عام انتي كمصاينه هاجر بزو زحسب يمسلن اغانينا ونين رايو ግን حصير زحسب سب دما حدا غنيا مخانه تفلطيو
فزن لومن نصبح انت رايد حسب ارحي قد حر عام دحر 10 عام انت كغاطمي تزب زي حسب تزخف مراحي اجي انت يبل له عند حركم زيلنا the horn of Africa would turn into a political circus and the world media will have a hot topic for a week or so and push it to a back burner. But on the bright side, Ethiopia would delegitimize Eritrea as a government entity, and finally escape its landlocked misery and plant its flag proudly on the. جنتايم زبل زلو أفلتو مهابنا إيرترا قديفنا حجر يكون تنزيا كم حجر ينفلت أنينا نعريلنا علم ميدياتنا علمنا حدث من زعبانا كزاربي إحنا حدث من كرسعنا نتا أجندا كرسعوين نعلم كايدا كميو سلازي بسم استرسعنا هنا ورارنا غيرنا نبي إيرترا خيرنا نتزد لينا نقبر بل الشنات نايزيوم كمزيو بمسرته إيرترا ناس أخذ خلا مريق كذهب كان ذهبوا خاي مسلو منقس إيرترا سراويتنا إيرترا أفيعو جفيعي نتناسو نتوسيد حدا هالاي لومي أبنا زخ قبر حق فريه تطويل اللي يلوز حسب إيرترا ويلا من الباتكم تحسبوا طلعوا مسك حدا صحف لي أبسي نعلم لخاوي حقي كم دم محبر السب علم كجبرو لزخل ساقتي كجات ما زخل بدهوتات الجدا فريهيو ناب إيرترا قص ورار زي جبره نعسب يخون خالق كوس زي فتنة إيلوز عمن إيرترا ولا دسك I just wanna know أنا بناتي برداتا عزيو نجيره أبي أحمد زاربو زلو ناب إيرترا خيدو نخو جبرو عقم سلا زي بلتراي ويز بلزلو إتدي زاربو لزلو قلنا من تايو حدا إيرترا ترجاجي أنا معبالي أنقص جاسن كيت خيط حدا كالاي دما كومز النابلة تزبع قونك سلفلو مالت توقع يترفني خجبرون دي جن إذا propaganda زي دما نتا وشتو يزلو كينا دخون قرب عرفتي بان تزبسي كابتي ناي أم حرادو ناي قالوا دبحالو دلو ناي أوروما قالس زلو ناي تكراي زلو قالس نعقدي فهمسي مساخان خون ما عسبنا في بحرن كنختم سأل ناس كن حق زكاينا دخون يبلو نخونو يلو زسعرو زلو حجي كابون ونسل زغاز أنا تتريف زلو بزبي إثيوبيا قال دلو تريف دلو ولا أنا أوروما ونتخون التريف دلو كما يجر كابون نيت قبرهم زبل أجندا سلزلو وينزي زيادة كم بروباغندا كده فعلوا نريو زلنا مالتي أبزع جي تمليسنا هنريو خلنا تارتيكل تصحيف زلو حدش ارتيكل هيكون صحيفه منيرم تمساسالي جن انتي ريال لغبزي ايرتراوي عندما لسولا ارتيكل قريبا يرتا مصوب journal.com زبالنا ايرتراويان ميديا يو ابات حفوايا نزمل سنايزياتو مالتي حقنا علمن عندنا إثيوبيان أجنازي ومنزعجي أبهورن ريفيو وشي زلوا بمملاسيو historical reality versus revisionism كوننتنا تاريخا تهوتتا ناتومن ويكا نتاريخ كم بحدش كتصحف مفتان مالتي Eritrea's independence was won through a 30-year armed struggle not granted by Ethiopia exactly إرترا نفسنا زرغبت مجمريا بتحكي كندقملو لنا إذا فلوت نقرأ يبالني كندقمل لك تزي إرترا ناي 3 عامات مرير السجيرينا نتاريخ رغبة إثيوبيا دسيلو هيكون تنهيباتو كالاي عشان تعرف من 9 UN زتعذبو سوبرفايزر كوينو زرعيو تسعن شاتن شومنت دما زمصنا حزب إرترا استوابلو إرترا لولاونتنا نصنتنا ندليلو أدميزو علم دما مسكيرا بانديرانا دما أب UN أب نيويورك تسغيلا مسخاخر دما لو claims that Ethiopia gifted recognition are dismissed as historical fiction and offensive for Eritrean martyrs. لذي اتي إثيوبيا كم هي بناتنا أفلوت هيباتان إرترا ناتنا زبهال مجمريا تاريخاوي تنصوهاي مخان بتاريخ ندروي خلنا تنصوهاي فترة بعلم زفترون كالاي دما نتوم سماتاتنا إرترا دما عبس عرفن نقاتن مخانو إرترا بدم جوغانو زمصت حجر سلازخونت حقاوي كم دما دبلوماسياوي مسرت كالوجي نحريلنا recognition of states may be discretionary but once coupled with UN membership and decades of international practice it becomes irreversible ስለዚህ ولا ኳት ሀገር አፍልጦ ዘሃበት ከም ብምርጫ ስለ ዘሃበቱ አይሄበን ከተበልኳ ትخل እንተኾነት ኒ ጎንጎንቲ ኒ ዓመታት ዝቀፀለ ናይ UN ሃገር ኮይና ንልዕሊ 32 ዓመት ኣካል ናይቲ ማሕበረሰብ ዓለምን ናይ UN ዝነበረት ከምኡ ድማ ኣብ ዓለም ለኻዊ ሕጊ كم هاجر نسلاسات عمت نستنقصت هاجر تمليسكا هاجر هيكونت كلنا تيا نختبل مجمريا كمت انز حلفت دفرت يزي كالاي دما تدفرتن نعقتن بعم سبقسي وزي دما نعقتن منيو
ንኤርትራ ንሓይልታት ምክልኻል ኤርትራ ኣይኮነን ንዕቃት ንማሕበረሰብ ዓለም ምክንያቱ ወላ ሓንቲ ክገብሩና ኣይክእሉን እዮም እቲ ከምኡ ክግብሮም ዝኻለ ድማ እቲ ዝንቡዕ ኣካይዳ ናይ ዓለም ኣብ ልዕሊ ኤርትራ ዝተገበረ ዝተኸተለቶ ንዑ ብምርኣይ ካብኡ ዝሻደኑ ስለ ዝኾኑ ዝገብርዎ ዘለዉ እዩ ዝነቃካ ሰብ ግን ንኣብነት ኣብ ቪድዮታት ናተይ ኣብን ካድረታቱን ንዕቀት ኣብ ልዕሊ ኤርትራ የርእዩ ክንብል ከለና ሓቂ እዩ ንዕቀት የርእዮም ንዕቀት ዘርእዩና ግን ንሳቶም ስለ ዝነዓቑ ኤርትራ ሕማቕ እያ ማለት ኣይኮነት ተርጅምንሎ ሓደ ሰብሲ ክንዕቃካ ወይ ናይ ንዕቀት ምልክት ዘርኢ ካብኡ ስለ ተሓማቕ ኣይኮነን ስለ ዝፀላእካ ከዳኽመካ ስለ ዝፈቱ ዝነዕቃካ ኮይኑ ኣክቲ ክገብር ኣብ ባይታ ግን ኣብ ባይታ ክንፈልጦ ዘለና እዚኣ እያ እታ መልሲ ኣነ እኳ ይፈትወን እንደ ከምዚ ዓይነት ዘረባ ግን ሓደ ግዜ ከዓ እቶም ምስቲ ንሳቶም ዝኸድዎ ዘለዉ ዕንደራ እንተሪእናዮ ትክክለኛ መልሲ ኮይኑ ይስማዓኒ ምክንያቱ ንሕና ጥራይ ናይ ፃጥቃን ክንፃወት ኣይንኽእል ኢና እንታይ ስኬሎም ፅሒፎምሎም ኣብዚ ሓደ ኤርትራ ዝብል ኣካውንት ናይ ትዊተር ማለት እዩ ኣብ ግሲ ንኣንበሳ እንታይ ኢልዎ ካብ ሕጂ ንድሓር ኣነ ከም ኣንበሳ ኣይርአካን እየ ኣፍልጦ ናተይ ከም ኣንበሳሲ ኣይሂበካን እየ ኢሉ ኣብ ግኒ ኣንበሳ ይዛረቦ ማለት እዩ The lion replied to ኣንበሳ እንታይ ኢሉ መሊሱ don't worry about me just make sure you recognize yourself that you are a dog እንታይ እስከ ካብ ሕጂ ንድሓር ኣነሲ ከም ኣንበሳ ይርአካን እየ ኢሉ ተኣድግኒ ኣንበሳ ምስ ነገሮ ተሓን ፀገም የብሎም ዛዕባይ ካብ ኣንበሳ ዲኻ ትርአኒ ወላ ከም ካልእ ንዓኻይ ዝምልከት ጥራይ ንነብስኻ ከም ኣድጊ ከም ትሪኣ ጥራይ ክርዳእካ ክኽእል ኣለዎ ኢልዎ ብካልእ ዘራርባ ኣነ ክበልዓካ ምዃነይ ጥራይ ዝፈልጥ እምበር ንዓይ ከም ኣንበሳ ዲኻ ትርአኒ ወላስ ከም ድሙ ኢኻ ትርአኒ ኣገዳሲ ይኮነን ኣነ ግን ንዓኻ ከም ኣድጊ እየ ዝርአካ ኣምፅየ ድማ ክበልዓካ ንስኻ ነብስኻ ከም ኣንበሳ ዲኻ ትርአካ ከም ኣድጊ ብዘይገድስ ንዓይ ከም ኣድጊ ስለ ዝርአካ ከይደ ቁርፅመካየ እታ ዘረባ ስለዚ ኣገዳሲ ኣንበሳሲ ኣድጊ ከመይ ይርዮ ኣድጊ ንኣብነት ንኣንበሳ ይንዕቆ እየ ክብል ይኽእል እዩ ፋይን ንዓቆ ኖ ፕሮብለም ብነብስኻ ትፃወት ኣለኻ ብሂወትካ ትፃወት ኣለኻ በዛ መንባርካ ትፃወት ኣለኻ ትላገፅ ኣለኻ ጥራይ ትርጉም ካልእ ትርጉም የብሉን ስለዚ ኣንበሳ ኤርትራስ ከመይ ኤርትራ ብኢትዮጵያውያን ከመይ ገልፁና እንታይ ይብሉ እንታይ ይፅሕፉ ክንፈልጥ ከነነብድ እምበር እንታይነትናን መንነትናን ታሪክናን ክገልፁልና ይንፅበን ኢና እንታይ ግን ምስቲ ብርትዐ ማይክሮፎን ናይ ሚድያ ናቶም ንብዙሓት መንእሰይ ወይ ነቲ ንስ ወለደ ከሽክዑልና ስለ ዝኽእሉ ነቲ ንሶም ዝብልዎ ዘሎ በቲ ናቶም ትንተና ዘይኮነ ወሲድና ገምጢልና እዝን ሓሶት እዩ ኤርትራ ድማ ከምዚ እዩ ኢልና ክንገልፅ ናትና ስራሕ ኮይኑ ይስማዓኒ ስለምንታይ ድማ ከምኡ ንገብር ኤርትራ ኣብ ናይ ፕሮፓጋንዳ ኦፈንሲቭ ስለዘየላ ኤርትራ መጥቃዕቲ ትገብር የላ እዚ ትፍልልይ ተርዲምሎ መንግስቲ ኤርትራ የጥቅዕ የለን ተጥቅዕ ከሎ ንፀላኢኻ ከመይ ጌርካ ተዳኸመ ኣይፈልጥን ማለት ኣይኮነን ብሚድያ ሻዕብያ ፀቢቑ ይድፈልጥ ኣይደልዮን ግን ኣሎ ኣብ ልዕሊ ወያነ ኣብ ልዕሊ ማለሊት ዝተገበረ መጥቃዕቲ ኩሉ ሰብ ዝክሮ እዩ ንከምኡ ዓይነት ፕሮፓጋንዳ አንጻር ብሚድያ ደረጃ በፕሮፓጋንዳ አንጻር ብልፅግና ክገብር መሪፁ የለን which is good መደንቆር እምበር ትርጉም የብሉን እሱ ስለዘይገብሮ ዘሎ ግን ነቲ መንእሰይና ኣብ ኤርትራ ዘሎ ሜይቢ እቲ ፕሮፓጋንዳ ናይ ኢትዮጵያውያን ስለዘይመፆ ዕሪፉ ክህሉ ይኽእል እዩ ነዚ ደገ ዘሎ ግን ክፃወተሉ ስለ ዝኽእል ቅድሚ ሕጂ ስኢልና ዝረኣናዮ እንታይ ዓይነት ፅልዋ ፈጢርልና ስለ ንርኢ ዘለና ምምላስ ኣዝዩ ኣገዳሲ እዩ እዛ ፖስት ባይ ዘ ወይ ሻሮን እያ ፖስት ጌራታ ርያታ ኣርቲክል ኣይምረኣኾ ነይራነ ስለዚ ዓብዪ ኣኽብሮት ክንህብ ይግባአና ኣብዚኣ ንመለስታ ዘበኩም ዘለኹ ፀሓፊ መን ምዃኑ ናይዚኣ ኣብቲ ኣርቲክል ኬትኩም ፀሓፍዋ እንድሕሪኢኹም ክንቅፅል ኢና recognition maybe Eritrea is recognized by nearly 200 countries and is a full UN member. Ethiopia cannot unrecognize it. ስለዚ ኤርትራ ብክልተ ሚእቲ ሃገራት ናይ ዓለም ተቐባልነት ዘለዋ ኣፍልጦ ዝተዋህባ ምልእቲ ኣባል ናይ ዩኤን እያ ስለዚ ኢትዮጵያ ኣነ ንኤርትራ ይፈልጣኒ እንታይ ኢላ ኣይብሉን እዮም ኣይብልኒ ንዖም ዝምልከት እዩ ኤርትራ ግን ሃገር እያ ተወዲዩ ዘሎ ነጥቢ እዩ ኢትዮጵያ ከምኡ እንድሕሪ ኢላ ኤርትራ ድማ ባዕልካ ትፈልጣኒ እውን ኣይፈልጠክን ኢላ ንኢትዮጵያ ዝገደደ ፀገም ክመፅእ ከም ዝኽእል እውን ኣይተረድኦምን ኣሎ ኣብ ግን ንፅባሕ ስለ ዘይሓስብ ኣብ ኢትዮጵያ ትግራይ ሃገር ክኸውን ዝደሊ እዩ ካልኦት ክልላት ሃገር ክኾኑ ክልል ሶማልያ ሃገር ክኸውን ዝደሊ እዩ ስለዚ ዝፃወትዎ ዘለዎ ሓይሊ ሓዊ ክንምንታይ ተገምጢሉ ከቃፅሎም ምዃኑ ዝፈልጡ ይኮኑን ግን ንሕጂ ድሓን ኣብታት ኣይናኣቱን ኢና ምክንያቱ መንግስቲ ኤርትራ ናብኡ ዝኸይድ ኣይኮነን comparison to East Germany, Taiwan or Somaliland are deemed misleading and irrelevant ሳቶም ንሶማሊላንድ ዶ ገለዶ ዝብሉ ሶማሊላንድ ብምርጫኦም ኣካል ናይ ሶማልያ ኮይኖም ንሓሙሽተ መዓልቲ ድዮም ንክንደይ ቀፂሎም ኣብ መጀመርያ ነፅነት ኣብ ዝረኸብሉ ኣብ ስሳታት ስለዚ ብድሌቶም ሶማልያ ሓንቲ ክንከውን ኢና ኢሎም ድሕሪኡ ድማ ይንኸውን ኢና ኢሎም ኤርትራ ብድሌት ኣይኮነትን ብፍንጫ ተገዲዳ
نتتجدد ذاتو فدريشن وين انت خونت بعلوم منقسنا إثيوبيا يتعيسوا قبل علي ما إيرترا 3 عامات قاليسا ناصنتا بغلص ما دحيرا دما بحقي أم حبرسب عالم زعتوتيا زوادادر نطبي بفصم يبلون ناصنتا بافريقيا تمليسكا ختص انتو خينكا اتزصريه منقدنا ناصنت إيرترايو سازي we don't want to debate abzi RSS مالتيو تابزي قتيلنا اتي زبحال زلو زربا نيشتا يبزي اكريتكم تاينيرا بحفشا تساتم زبلو زلو نيرترا كم هاجر ايتخوني زبلوم زلو رقو حيتات زغلصو permanent population despite immigration population remains stable جي ولا تناي كم هاجر كتكون ايتقومني زبلوا حزبنا تانا نقلقل زخيديو يس سدت علنا سدت يلن كنبلاي نخلينا حزب ايرتراغن أيام قلقلن نالبات كم تزدلي كم تكون سخز جبا 3 عامات أيوسخن كيلكا كتزارب خليقة تزنبرن جن زبيرترا أنقل قيل زبل سنة مقوت حسوتيو يا سدات يلن كن بلاين خلينا تي سلستي ملسون ميجر ريديو صيل كخمزي بسمعت زي ارتيكل صحفي تراو انت هون طرنافي اب فيسبوك ون حدا اب اكس ون حدا حيال جغنا تقالاسيو قال صحف سبيو سلازي اتنريو زلنا نتيجه كنتات ساينتيفيك بيبر ارتيكلز ويكا كم زكنو ارتيكل كصحف كله بسمعت دا يكون فاكتس بچبتي كصحف زلو سلازي ابيرترا سدت يلن نبل يلن سدت علي نابنت حدا انتايلو صحيف اللي يالو ኢትዮጵያውያን ኣብዚ አዲስ አበባ ኣብ ኢትዮጵያ ዘለይ እንታይሉ ጽሒፉ ኢትዮጵያውያን ንዕቆመ ዘለው ነቲ ሃገርና ወይ ነቲ ኤርትራ ካብኣቶም ሓደ ናይ ኤርትራ ዝስደድ የለን ኢሉ ብግምጣሉ ንግሆም ምሸትን ኤርትራውያን ናቦም ንስደድ ኣለና ኣብዚ ከተማታት ድማ ዕላሊቕና ይርዩና ኣለዉ ስለዚ እንታይ ዝብል ሓሳብ ኣሎ እዚኦም ኣብ ዓዶም ክነብሩ ይደልዩን እዮም 32 ዓመት 34 ዓመት ናጽነት ገይሮም ዓዶም ክነብሩ ይደልዩን እዮም ኣብዚኦም ኢንቨስት ክገብሩ ዝደልዩ ኣብዚኦም ክመሃሩ ዝደልዩ ኣብዚኦም ክዓብዙ ዝደልዩ ስለዚ እቲ ሃገር እትያ ዋና የብላ ወይ ሰብ የብላን ዝብል ገምጋም በታ ኣብ ኣዲስ ኣበባ ዝርእይዎ ዘለው ዝደምደሙ ሰባት ንርኢ ኣለና ኣብዚ ኢሉኒ ስለዚ ኤርትራዊ ካብ ኤርትራ ክወፅእ የብሉን ኤርትራ ድማ ንኤርትራዊ ከይወፅእ ጽቡቕ ነገር ክትገብረሉ ኣለዋ እናበለ ጽሒፍለይ ኣይዞን ናበይ ከም ጽሓፈለይ ግን እታ ጽሕፍቲ ሰኪርያ ንኣኻት እውን ሸር ገብራ ስለ ዘለኹ እዩ ከምኡ ድማ ዲፋይን ቴሪቶሪ ኢንተርናሽናል ሬኮግናይዝድ ቦርደርስ ኤርትራ ዶብ ናታ ንጹር ኣይኮነን እዮም ዝብሉ እቶም ናይ ኢትዮጵያ ፕሮፓጋንዳ ንጹር ዶብ እዩ ዘለዋ ድራማ ስለ ተፈጥሮ በር ንጹር ዶብ ኣለና ኢፌክቲቭ ጋቨርንመንት ሜንቴንስ ኮንትሮል ኤንድ ዴሊቨሪስ ሰርቪስስ ኣብ ኤርትራ መንግስቲ ኣሎ እወ ከምቲ ናይ ግድን እንድሕር ኮይኑ ከምቲ ናቶም ከምቲ ናይ ዓለም ዝብሎ ባይቶ ዶ ዲሞክራሲ ዶ ገለ ዶ እሱ ሃገር ባዕላ ትመርፆ ዳ እምበር ግዴታ ኣይኮነን ከም እንተትኸውን ነይሩ ስዑድያ እውን እኮ ባይቶ የብላን ስዑድያ እውን እኮ ምርጫ ኣይተካይድን እያ ስዑድያ ሃገር ኣይኮነት እያ ክትብለኒ ቀጠር ሃገር ኣይኮነት እያ ክትብለኒ ስለዚ ኤርትራ ናታ ኣካይዳ ኣለዋ ናታ መንገዲ ኣለዋ ናታ ሲስተም ኣለዋ ኣብ ስቴት ኦፍ ኢመርጀንሲ ዘለኻ ካብቲ ዘሎ ኩነታት ወፂያ ድማ ኣብ ንቡር ክትምለሰሉ ትኽእል መንገዲ ኩነታት ወይ ግዜ ክህሉ ምዃኑ ንፈልጥ ኢና ስለዚ ንሃገሩ ዝቋፀር መሬቱን ባሕሩን ሰማይን ክቋፀር ዝኽእል መንግስትን ሰራዊትን ግን ኣለዋ ንህዝቢ ድማ በቲ ዓቕሙ ሰርቪስስ ዝህብ ትምህርቲ ድዩ ጥዕና ድዩ እቲ ከምኡ ኢሉ ዝኸሰና ዘሎ ንህዝቢ እኮ ትምህርቲ ዘህብ እዩ ሚልዮናት ሰባት ካብ ትምህርቲ ወፂኦም ዘለዉ እዮም بزخونه جن صبغي foreign relations active diplomacy across continents ኤርትራ ድማ active ዝኮነ ዲፕሎማሲ ለውጥ ራይደ ኮነስ ብዲፕሎማሲን ዓኻነጽ ኢሉ ካሎ በይንኻ ከም ተርፉን ጌርካ ለብቲ ከባቢ ስለዚ ዲፕሎማሲ የለን ዝበሃል እውን ዝተጋነነ refuting destabilizer narrative ከም ድማ ኤርትራ ረባሽት ወይ እውን ዘራጊት ኣብቲ ዞባ ዝብል ድማ ሓሶትን ዝተነጸገን እዩ ኤርትራ alleged support for insurgencies is framed as a deflection from Ethiopia's own internal crisis ስለዚ ኤርትራ ከም ረባሽትን ዕግርግር ኣብቲ ሃገራት ተድግፍ እያ ዝብልን ሓሶት እዩ ውሽጣዊ ፀገሞም ክፈትሑ ስለዘይከኣሉ ናብ ኤርትራ ከፀጉዕዎ ስለ ዝደልዩ ዘለዉ እዩ historical example shows Eritrea urging legal resolution example Algiers agreement ስለዚ ኤርትራ ድማ ኩሉ ግዜ ብዓለም ለኻዊ ሕጊ እትቕየድ ውፅኢት ናቱ ድማ ናይ ኣልጀርስ ስምምዕ እውን እንተኾነ ኤርትራ ተቐቢላቶ while Ethiopia ግን መቕባላ ብያ Eritrea's foreign policy is described as principled and self-reliant not hegemonic ናይ ኤርትራ ናይ ወፃኢ ፖሊሲ ድማ ብምንታይ ዝግለጽ ኣብ ነፍሲ ምርኮሳ ከምኡ ድማ መትከላዊ ከምኡ ድማ ናይ ግበታን ዓብለል ገብት ዝበሃል ኮንሰፕት ዘይብሉ እዩ ብግምጣሉ ኢትዮጵያ ሬትስ ኦብሰሽን ዕብዳን ወይ እውን ጽላለ ናይ ቀይ ባሕር ድማ the Horn Review article is portrayed as political distraction from Ethiopia's domestic instability. Ethiopia's elite are accused of reviving so تايبلالو ኢትዮጵያ እቲ አርቲክል ደይመደ ተባሂሉ ነቲ ውሽጣዊ ፀገም
ህዝቢ ካው ናብ ቀይ ባህር ገጹ ንኽዘብል ከም አጀንዳ ኢሎም ዘምጽዎ ዳምበር ዝኾነ ይኹን ምስ ዝተሓሓዝ ምስ ኩነታት ናይ ቀይ ባህሪ ምስ ናይ ኤርትራ ዝተሓሓዝ ነገር የብሉን ስለዚ ንውሽጣዊ ፖለቲካዊ ሃልኪ ኢሎም ዝገበርዎ ኢና ንርኢ ዘለና ብምባል መልሲ ይብሎ ማለት እዩ ካብዚ ቀፂልና ኣብዚ ለንቀነ ዝዝረብ ዘሎ ክልተ ነገራት ክንሪና ሓደ አርቲክል ወፂሉ ኣብ መጀመርያ አንደ ብርሃን ዝብሎ ዘሎ አምባሳደር አንደ ብርሃን ዝበላ ተዛረብ ዘላ ቢቢሲ ዝወፀት ስምዖዋ አንደ ብርሃን ወልደ ገርጊሽ ቀዳማይ ሚኒስተር አብይ ብዛዕባ ወደብ ንዘለዓለ ሕቶ ተሓቲቱ እንትምልስ ዓሰብ ናይ ኢትዮጵያ ኮይና ኣይትፈልጥን ዓሰብ ንመጀመርያ ግዜ ከም ወደብ ዝተሃንፀትሉ ኣብ እዋን መግዛእቲ ጣልያን እዩ ንመጀመርያ ዓሰብ ዝረገፁ ጣልያን እዮም ዓሰብ ናይ ኢትዮጵያ ኮይና ኣይትፈልጥን ክብል ተዛሪቡ አስዒቡ ድማ ካብ ባህሪ ሂደት ኪሎሜትራት ርሒካ ማለት መሰላለካ ማለት ኣይኮነን ነዚ ዝገልጽ ሕጊ እውን የለን ብተወሳኺ እቲ ወደብ ንኢትዮጵያ ናይ ህልውና ጉዳይ ተባሂሉ ዘሎ ኢትዮጵያን ብዙሕ ዓመታት ብዘይ ወደብ ነቢራ ክብል አምባሳደር አንደ ብርሃን ገሊጹ ንሱ ብተወሳኺ ከምቲ ናተይ ገምጋም ቀዳማይ ሚኒስተር አብይ አሕመድ ነዚ ፕሮጀክት ክውጅን ከሎ ምናልባት ካብቲ ንኢትዮጵያ አጋጢምዋ ዘሎ ውሽጣዊ ቁልውላው ቁጠባዊ ቁልውላዋት ፖለቲካዊ ቁልውላውን ጸጥታዊ ቁልውላውን አቃልቦ ህዝብን ምጥምዛዝ ተባሂሉ ሃገራዊ ስምዒት ንምልዓል ምናልባት ወደብ ምውናንን ኣብ ብዙሓት አካላት ልሂቃን ኢትዮጵያ እትርፋን ስለ ዘሎ ደገፍዶ ይረክብ ብምባል ነቲ እናንቆልቆለ ክመጽእ ዝጸንሐ ተቐባልነቱ ኣብ ኢትዮጵያ ክቐልብሶዶ ይኽእል ዝብል ስነ ሞጎት ሒዙ ይመጽእ እምበር ናይ ብሓቂን ረብሓ ኢትዮጵያ ኣብ ደገ ባሕሪ ናይ ምርካብ ዕላማ ሒዙ ኣይመስለንን ክብል ተዛሪቡ ንሱ ብምቕጻል ስለዚ ትቐንዲ ዕላምኡ ኣቓልቦ ህዝቢ ካብቲ ንኢትዮጵያ ኣጋጢምዋ ዘሎ ኩሉ መዳያዊ ቁልውላው ንምጥምዛዝ ተባሂሉ ዝመጽእ ዘሎ ይድሕር ምባል እቲ ውሽጣዊ ኩነታት ናይ ኢትዮጵያ እንተሪእና ኩናት ኣብ ኣምሓራ ኣሎ ኩናት ኣብ ኦሮሞ ኣሎ ኩናት ኣብ ትግራይ ነባሪ ማዕለበ ኣይረኸበን ኣብ ክልል ሶማልያ ናይ ኦጋዴን ሓርነት ምንቅስቃስ ኦጋዴን ኣሎ ኣብ መንጎ ብዙሓት ክልላት ናይ ዶብ ምሳሓብ ኣሎ ሓሊፉ ዝውላዕ ኩናት ግጭት እውን ኣሎ ስለዚ ኢትዮጵያ ኣብ ከምዚ ዝኣመሰለ ዓዘቕቲ ናይ ክልውላው ትሒላን ከላ አብይ አሕመድ ኢትዮጵያ ክወርር ይምባል ምናልባት ጽላለ ክኸውን ይኽእል እዩ እንድሕር ገይርዎ ከዓ ብገምጋመይ መጀመርታን ናይ መወዳእታን ናይ ስልጣኑ ክኸውን ይኽእል ዝብል እምነት ኣለኒ ክብል ተዛሪቡ ንሱ ብምቕጻል ከምዛ ትሪእዋ ዘለኹም እዚኣ ገምጋም ናይ አምባሳደር አንደ ብርሃን መጀመርያ እዋናዊትን ኣገዳሲትን ኣብ ልዕሊ ኩሉ ድማ ኤርትራዊ ኣብ ዝኾነ ይኹን ፖለቲካዊ ጽላት ይሃሉ ብልኡላውነቱ ነክፈረክ ከም ዘየለ እትገልጽ ነቲ ክውንነት ድማ ዝኾነ ይኹን ከይተጋነነ ብትኽክል ነጥቢ ዝገለጸቶ እውን ንርኢ ኣለና ካብኡ ቀፂልካ ወላ እውን ገለ ካብቶም አክቲቪስትስ ንኣብነት ከም ስታሊን ነዚ ኩነታት ክምልሱ ከለዉ እውን ዝብልዎ ዘለዉ እንድታነሳ ኢትዮጵያ እንድታነሳ ጥሪ ቀረበ የሚል ኢትዮ ሪቪው ምናምን ላይ የሆነ አርቲክል ተጽፏል ትልቅ ጥናታዊ ጽሑፍ ቀረበ ኢትዮጵያ ኤርትራን አላቃትም ብላ እውቅናዋን ማንሳት አለባት ይላል የገልቱ ስብስብ ማለት ይሄ ነው ገልቱ ስብስብ ጴጥሮስ ጋሊ ቆሞ ባንዲራውን የሰቀለው ኒውዮርክ የሰቀለው 1993 በህጋዊ ዓለም አቀፍ ሪፈረንደም ሪኮግናይዝ ተደርጎ የሄደው ብልጽግና አወቁ አላወቀው ምን ለውጥ ላይ ያመጣ ነው ብትሉት ምንም የነፈዘ የበከተ መንግስት አንዴ ኢቲቪ ያመጣና ለምንድን ነው ቀይ ባህር አሰብ ምን ሄደው ቀይ ባህር ምናምን ብለን ከኤርትራ ጋር እንትን ማያስፈልገን ቀይ ባህር ቦዩን ቀደን ቀይ ባህሩን ወደ ቀይ ባህር ከመንሄድ ቀይ ባህሩ ወደ አፋር ይምጣ ማረግ እንችላለን እኮ ህንድ እኮ አድርጋለች እንትና እኮ አድርጋለች የሚል አንድ ነፈዝ ኢንጂነር ታመጣለች ከዛ ሰው ይዝናናበት አንድ ሳምንት አጀንዳ ያደርጋል አሁን ደግሞ ኦኬ ጽቡቅ የሪው ማለት ስታሊን حيال ዝኾነ ግብረ መልስ እንዲዝቦም ዘሎ ጽቡቅ ድማ እዩ በሐበሻ ኤርትራ بعالم درجة تقبلنا زرخبت هاجريا إثيوبيا تبلو زلان زبلو وزلون بفلايتهم مهورات يوم تبهيلهم دمتو فتين كرؤسهم بتخكل دي يسرح نتعنهم كمان زت أراتروها هذا بتلفزيون متيو انت قدش أنا نبقى بحر نخيد مريت قديدنا تقيه بحرنا بانا دينمصو كبل زي حفر مليونات حزبناتو درار لو تزي ركب زلو أبهوتو تازنبر أفدق بحر زلك عدلات بس مع عميل كان خدتكم نعود حسيمك كويناتن أجرجرن كتمرز كلها إن ريوز لنا كونتات مخانيز جلس إذا كم جيلو نحلو خلو
حدا مصحف ذا ايكونوميست ዝበሃል ድማ ብዛዕባ ኩናት ذا ايكونوميست ማለት حدا ጎስጓስ ናይ ኩናት ሰይጣናዊ መጋዚን እውን ክንብሎ ንኽእል ኢና ብፍላይ ወይነት ከም ስተሆርን ነዚ ቀርኒ ኣፍሪካ ለንቀነ ሓድሽ ኣርቲክል ኣውፅኦሞ ዘለዎ ብቪድዮ ተቐይሩሎ ንሽተይ ንስማዓዮ እስኪ ምልካው ስርዓት ናይ ህልውና ቅልውላው ኣጋጢምዎ ተባሂሉ ድሮናትን ሚሳይላትን አዲስ አበባ ንኣስመራ ኣበ ውሽጢ ውሕዳት ደቃይቅ ከፈራርስ ኣይኽእል ኣየን ክብል ድማ እቲ ጸብጻብ ኣጠንቂቁም መጽሔት ዘ ኢኮኖሚስት ኣፍሪካዊ ምልካው ስርዓት ኣበ ናይ ህልውና ቅልውላው ይርከብ ኢሉ ኣበ ዝዘርግሑ ሓድሽ ጸብጻብ ወተሃደራዊ ልዕልና ኢትዮጵያ ኣብ ዝሕዝ እዋን ኣንጸባሪቑሎም ድሕረት ሃገር እንተ ዝኸውን ኤርትራ መሰለ ዝብል ኣዘራራብ ሓሳብ ኣቐሚጡ ትንታንኡ ዘስፍሐ እቲ መጽሔት ኣስመራ ነበርታ ኣበ ቀደም ብጣልያን ዝተሰርሑ ሕዚ ዝዓነዩን ዝኣረጉን ፓላሶን ገዛውትን ሲኒማታት እዩ ዝነብር ዘሎ ይብል ውልቀ መላኺ ፕሬዚዳንት ኤርትራ ኢሳያስ አፈወርቂ ንቁጠባዊ ምዕባለ ሕቁቕ ሂቡ ሰዓቱ ንድሕሪት ዝበለ እዩ ዝመስል ዝብል ትንታነ ዘ ኢኮኖሚስት ሕብራት ሃገራት ነቲ ኤርትራ ተካይዶ ብሄራዊ ኣገልግሎት ባርነት ኢሉ ዝሰነደ ኮይኑ ሓደ ብሰለስተ ህዝቢ ኤርትራ ዝተሰደደ ምዃኑ ይቐምጥ ነዚ ድማ ዝተዓፀው ሹቓትን ዝባዶሙ ሕርሻታትን ናይ ዝመርአይት እዮም ኢሉ ጸላእቲ መንግስቲ ኢሳያስ አፈወርቂ ካብ ዝኾነ እዋን ላዕሊ ተዳኺሙ ከም ዘሎ ዝኣመኑ ይመስሉ ዝብል ጸብጻብ ዘ ኢኮኖሚስት ኣብዚ እዋን ቀዳማይ ሚኒስተር ኢትዮጵያ አብይ አሕመድ ወደባት ቀይሕ ባሕሪ ኤርትራ ንምቆጻር ብግልጽ ድሌቱ ምግላጹ የረድ ብዙሓት ድማ ነቲ ስርዓት ንምግርሳስ ከም ዝሓስቡ ካብ ዝሓሊፉ ቀዳማይ ሚኒስተር አብይ አሕመድ ኤርትራ ናብ ኢትዮጵያ ጠቕሊሉ ከእትዋ ክሓስብ ከም ዝኽእል ኣመልኪቱ እቲ ጸብጻብ ነታ መጽሔት ሓሳቡ ዘካፈለ ሽሙ ዘይተጠቐሰ ምዕራባዊ ዲፕሎማት ኢትዮጵያ ኣብዚ እዋን ጥንኩር ወተሃደራዊ ዓቕሚ ከም ዘላ ብምግላጽ ኢትዮጵያ ኣብዚ ሕዚ እዋን ዓለም ዝበጽሑ ዘመናዊ ተዋጋእቲ ጄታትን ሰብኣልዎ ነፈርትን ሚሳይላትን ተዓጢቓ ከም ዘላ እንተደልያ ኣስመራ ከም ጋዛ ክትገብራ ትኽእል እያ ክብል ዘለዎ ስግኣት ኣረዲኡ ሕጂ እዚ ዘረባ እዚ መጀመርያ ናይ ኮና ንሰምዖ ዘለና ደ ኢኮኖሚስት ኢልካ ኩሎም ቶም ፓብሊኬሽንስ ትማሊ ንህወሓት ተኣምር ክገብር ይኽእል ኣብ ቀርኒ ኣፍሪካ ዝሓየለ ወተሃደራዊ ዓቕሚ ዘለዎ ታሪክ ዘሎ ብላብላ እናበሉ ንጀነራል ጻድቃን ድማ ዝሓየለ ናይ ኣፍሪካ ጀነራል ብምባል ዝገልጾ ዝነበረ ድሕሪ ጸኒሖም እንታይ ከም ዘጋጠመ ብተደጋጋሚ ሪኢና ኢና ኣብ ልዕሊ ኤርትራ ዘለዎም ኣጠማምታ ማለት ክትገልጾ ይትኽእልኒ ኢኻ እዚ ሕጂ ብዓይኒ ኣካዳሚክ ክትሪኦ ከለኻ ደ ኢኮኖሚስት ማለት ገለ ካብቶም ዝእመኑ ወይ እውን ብዙሕ ኣንባቢ ዘለዎም ብቁዓት ኣርቲክል ዝወፅኦ ተባሂሉ ዝእመን እዩ ግን ናብ ኤርትራ ክበፅሕ ከሎ ኢት ደዝንት ማተር ኩላቶም ሓደ ዓይነት ስታንባይ ዘለዎም ሓሶት እዩ ክሰምዕ ኣለካ እንታይ ይብሉ ኣለዉ ርግፀኛ የመንግስቲ ኤርትራ የንብቦ ከም ዝኾነ እዚ ኣርቲክል እዚ ሸለል ኢሉ ከዓ ነቲ ፕላን ናቱ ክገብሮ ይኽእል ምክንያቱ ከምዚኦም ዓይነት ሰባት ቶም ዓበይቲ ነቲ ፍልጠት ኣለና ነገራት ብዕምቆት ነንብብ ኢና ሳተላይት ኢሜጅስ ኣለና ዝብልዎ ስለ ዝኾነ ኣብ ባይታ ግን እንታይ ክኸውን ከም ዝኽእል ኣብይ ኣሕመድ ከምቲ ዝገልፅዎ ሓይሊ ሃልይዎ እንተዝኸውን ብፋኖ ክሳዕራ ይምርኣናዮን ብዝኾነ ኤርትራ ኣብዚ እዋን እዚ ዘለዋ ዕድላት ነቲ ንኤርትራ ትድለየሉ ዘላ ኩነታት ንምሽፋን ምዃኑን and Gulf secrets. The UAE already used Assab as a military base a few years ago to fight the war in Yemen. Even after they left, they never stopped watching Eritrea. The secret here እንታይ እዚ ኤርትራ በብዙሓት ሃገራት ትድለ ከም ዘላ መንግስቲ ኤርትራ ድማ ኣብ ኣገዳሲ መድረኽ ናይ ውሳነታት ወይ ንክውስን ተዳልዩሎ ዘይኮነ በብዙሕ ሃገራት ይድለ ከም ዘሎ ኣብ ደገ ባሕሪ ናይ ኤርትራ ድማ ተጠማቲ ኮይኑ ከም ዘሎን እቲ ምጥምማት ድማ ገለ ብቅዱስ መንፈስ ምስ ኤርትራ ተሓባቢሮም ክሰርሑ ብዝደልዩ ካልኦት ድማ ብድሕሪ መጋረጃ ካልእ ኣጀንዳታት ንኢትዮጵያ ድዩ ንካልእ ሓዋዊሶም መፅኦም ረብሖም ብከምኡ ክሳለጥ ዝኽእል ኮይኑ ዝስምዖም ዘሎ ሓይልታት ኢና ንርኢ ዘለና ኣብ ኤርትራ ዘሎ መንግስቲ ድማ ኣብ ደገ ባሕሩ ምስ ካልኦት ክሻርክ ይደሊ ግን ንልኡላውነቱ ኣብ ምልክት ሕቶ ብዘይእቱ መንገዲ ክኸውን ኣለዎ እዚ ድማ ሓደ ካብቲ ዝዓበየ ፀገም ናይ ኤርትራ ኮይኑ ዝስምዓና ኣነ እቲ ኣሜሪካ ዝበሃል ኣነ እንተዘይረኺበዮ ንካልኦት ክትቦ ከም ዘይብላ ዝብል ዓይነት ኣካይዳ ንስኻ እንታይ ኩሉ ግዜ ንኤርትራ ብሕማቕ ከም ትርቋሕ ተፃብኦታት ሽግር እገዳ ፀለመ ኩሉ እዚ ሕማቕ ዘረባታት ኣንፃር ኤርትራ ብኣሜሪካ እዩ ዝመፅእ ካልኦት ሓይልታት ራሽያ ይኹን ቻይና ዝኾነ ይኹን ከምኡ ተበግሶ ይብሎምን እሳቶም ከዓ ብሰንኪ ኤርትራ ምስ ኣሜሪካ ክፋጠጡ ምርጫ ኣለዎም ዲ ራሽያ ብርግፅ ኣለዋ ኣብዚ እዋን እዚ ኣብ ኩናቱን ስለ ዘላ የግዳስ ራሽያ ምስ ኤርትራ ኣከመይ ኩነታት ኣላ ኣነ ዘንብቦ ነገር ኣብ ፓብሊክ ዝወፅእ የለን ድሓን ዝኾነ ፅቡቅ ዝኾነ ዝምድና ከም ዝነበሮም ኣብዘን ዝሓለፋ 2 ዓመት ግን ፍሉይ ነገር ክግበር ወይ ክበሃል ወይ ክፅሓፍ ኣይረኣናን ራሽያ ንባዕላ ወላ ካብ ኣፍሪካ
ናይ ግድን ኣብቲ ገባሕር ትደሊ እንተላ ካብ ኤርትራ ብዝቐለለ መንገዲ ክትረኽበሉ ትኽእል መንገድታት ከም በዓል ሱዳን ክህልው ከም ዝኽእሉ ኣብ ሊብያ ከምኡውን ኣብ ካልኦት ቦታታት ንኽትረክብ ዘሎ ተኽእሎውን ህሉ ኸውን እዩ ገንዘብ ከፊልካ ኣብ ካልእ ቀሊል ስለ ዝኾነ ኤርትራ ግን ትህቦ ረቋሒታት ወላ እኳ ኤርትራ ኣብ ነዊሕ ግዜ ዘርባሕ እንትኾነ ኣብ ሓፂር ግዜ ግን ቀሊል ኣይኮነን ምክንያቱ እቶም መራሕቲ ናይ ካልኦት ዓለማት ኣብ ካልእ ከም ድሌቶም ክረኽቡ ዝኽእሉ እንድሕር ኮይኖም ኤርትራ ግን ቅድመ ኩነት ተቐርብቲ ኮይና ንኤርትራ ሕራይ ናይ ምባል ተኽእሎ ክውሕድ ይኽእል እዩ በዚ ኮይኑ በቲ ዘለናዮ መድረኽ እቲ ዝያዳ ናይ ኤርትራ ተደላይነታ እናዓዘዘ ዝኸይድ ዘሎ ኤርትራ ድማ ኣገዳሲ ውሳነ ነቲ ዘሎ ኩሉ ዘጋጥማ ዘሎ ብድሆታትን ዕድላትን ተጠቒማ ክትውስን ክትግደድ እያ ብርግፅ መሻርክቲ ምስመን ክኸውን እዩ ይኽወን እውን ህሉ ኸውን እዩ ኣብ ገለ ፖይንት ድማ ፓብሊክሊ ክንሰምዖ ንኸውን ተስፋ ንገብር ሕጂ ክሰግር እየ A military buildup of U.S. assets in the Middle East appears to indicate that the Trump administration could be gearing up for another round of war with Iran. Now, there's also the possibility that this buildup is just meant to serve as a deterrent, but let me give you the details. You can decide for yourselves. So Newsweek is reporting that a massive wave of U.S. Air Force KC-135 Strato tankers has moved into the Middle East. እንታይም ዝብሉ ዘለው ከም ንሪኦ ዘለና ኣሜሪካ ወታደራዊ ዓቕምናታ ኣብ ማእከላይ ምብራቕ ትዕይልን ትዕብን ከም ዘላ እዚ ድማ ንፅቡቕ ነገር ክኸውን ከም ዘይክእል ወይ እውን ንቐሊል ነገር ክኸውን ከም ዘይክእል ስለዚ ናይ ኣሜሪካ ኣብ ማእከላይ ምብራቕ ዘለዋ ኣቃውማ መሊሱ ይዓብሎ ብዙሓት ኪላታት ድማ ክርእይዎ ከለዉ similar large scale military movements were observed just before the 12-day conflict involving Israel and the US strikes on Iran infrastructure and nuclear facilities. ስለዚ እዚ ሕጂ ዝረአ ዘሎ ድማ ልክዕ ቅድምቲ ንኢራን ምህራም ዝገበርዎ ምንቅስቃሳት ንዑ ዝመስል ምንቅስቃስ ይረአ ከም ዘሎ እዩ ዝንገር ዘሎ ስለዚ ምናልባት ሕጂ እውን እንተኾነ ብፍላይ ካብ ገለገለ ዝብልዎ ዘለዎ ድማ ኣብ ወርሒ 12 ቢሉ መጥቃዕቲ ኣብ ልዕሊ ኢራን ይህንደስ ከም ዘሎ እዚ ድማ እተን G7 ዝበሃላ ሃገራት ይኹን ካልኦት ሃገራት ኤውሮጳ ኣብ ልዕሊ ኢራን ፅኑዕ ዝኾነ እገዳ መሊስ ብመንገዲ UN ገይሮም ከም ዝገበሩ ዝዝከር ኮይኑ እቲ ንሪኦ ዘለና ምድላዋት ድማ ነዚ ኩነታት እዚ ዘተንብህ ክኸውን ከም ዝኽእል እዮም ዝነግሩ ዘለዉ so again Iran ሕጂ እውን ዓበ ብድሆ ይፅበያ structure and nuclear facilities. So there are there's flight tracking that shows that the aircraft are leaving from Atlantic bases in the U.S. To U.S. Central Command headquarters in Qatar. And so at the same time, you should keep in mind that tensions have been rising as a result of stalled nuclear negotiations between the United States and Iran. Now, Jake, why did those nuclear negotiations between the United States and Iran stall? Because Israel did not want us to have a peace treaty with Iran or take their nukes out. They wanted ከም ንሪኦ ዘለና እቲ ኩነታት ብቕልል ዝበለ ቋንቋ ክንሪኦ ከለና ናበይ ገፁ እዮም ዝኸዱ ዘለዉ ኩናት ንኽግበር እስራኤል ነተንያሁ ብፍጹም ነቲ መንግስቲ ናይ ኢራን ከየውደቐ ክድቅስ ዝኽእል መንግስቲ ይኮነን ስለዚ ዶናልድ ትራምፕ ድማ ነተንያሁ ዝደለዮን ዝሓሰቦን ንኽገብር ደኣ እምበር ንነተንያሁ ግደፍ ትጋገለኻ ንኣሜሪካ ዘርባሕ ኣይኮነን ንዓለምና እውን ዝጠቅም ኣይኮነን ኢሉ ንከእምኖ ዘለዎ ተኽእሎ ፀቢብ ምዃኑ ንዝክር ኣለና ሕጂ ምናልባት እቲ ኩነታት ቅድሚ ናብቲ እስራኤል ዝካየድ ዘሎ ቅድሚ ምስጋርና እዚያ እስከስምዖ እዛ ሪፖርት እዚያ ነዛ ሕጂ ንሰምዓ ዘለና ምናልባት ከተብትም ትኽእል ትኸውን Many things. It is immensely wealthy. It hosted the last Men's World Cup. If you've ever watched the news on Al Jazeera, they're based in Qatar. But for the United States, this tiny country is also a key that opens many doors. Let's say you wanted to wage war in the Middle East. You are within striking distance of Syria, Iraq, Iran, Afghanistan. From here, you could also coordinate it. ከም ትሪእዎ ዘለኹም ቀጠር ማለት ሓደ ኣገዳሲ በይዝ ናይ ኣሜሪካ ኣብ ማእከላይ ምብራቕ እዩ ስለዚ ዝዓበየ ወታደራዊ በይዝ ኣለዎም ንምንታይት ዕላማ ድማ ንኣፍጋኒስታን ክትሃርም ዲኻ ንኢራን ክትሃርም ዲኻ ንኢራቅ ክትሃርም ዲኻ ከምኡ ድማ ንሱርያ ክትሃርም ተደሊኻ እቲ ዝበለፀ ቦታ እዩ ስለምንታይ እዚ ንእሽተይ ቀጠር ክንዚ ቦታታት ወታደራዊ ስትራቴጂካዊ ኣገዳስነት ንኣሜሪካ ከም ዝህልዎ ኮይኑ እንድሕር ኢልካ ምክንያቱ ስዑድ ዓረብ ኣፀቢቑ እዩ ዝዓቢ ስዑድያ ማለት ዓብ ሃገር እዩ ስለምንታይ ስዑድያ ከምኡ ዓይነት በይዝ ከም ቀንዲ መናሃሪ ናይ ኣሜሪካ ክኸውን ዘይከኣለ እንድሕር ኢልካ ምርጫ ናይቲ ቀጠር ከምኡ ክኸውን ስለ ዝመረፀ ምክንያቱ ንህላዊ እዩ ብዙሕ ፍርህ ዘለዎ መንግስቲ እውን ስለ ዝኾነ ንእሽተይ ክነሱ ኣብ ብዙሕ ነገራት ኢድዩ
تذكروا تخوينكم اب 2017 ابيلو مس سعوديه مس امارات مس بحرين مس جبس مس كلاتهم برتع زخونه باس فتيرو بعصوا غيرهم بقدا كل عيرهم نخيتكم بمقدار بصنع كلكيلهم زنبر هاجر نخطفوا وين إلهم فتينهم زنبر هاجر كوينو كابو ون حجي مسؤوم كذا حنز خونه زمدنا انت جبره أكايدا ناتوجن قليل هيكونن كمزي سقات سلازي بقاسيو زعبين أمريكا بيز أبتانيش ده هاجر ناتو جبر كيلو سلازي أبزو وانزي أبز حلف أوان مالتيو كمز عينت بيز بفلاين إيران كهرمو مدب انتلوهم كوينو كم تبوتات إيران لما بقليلو قبر ملسك بوز خليهم بتي هايبرسونيك ميسايل سناتهم ولا اير ديفنس سيستم ناتهم ولا ون كي سرح يخلي سلازي قطر زلو هاجر التكوينات التكلكات تغينو قطر كرم كم زغل تخلو زلا عليو زك بحال كله تكونتات سلازم ببوز اللويوتي ابز حلف ريبورتي بكون يرجس سمعوا defense of Israel. There's also this, the Strait of Hormuz, the choke point for millions of barrels of oil per day, or somewhere around a fifth of the oil the world uses. And zoom right into the country's core, you'll find U.S. Central Command, their forward headquarters, among the most important of their military bases, not just in the Middle East, but in the entire world. For America's enemies, Qatar is both a dangerous launch pad and a powerful deterrent. And the United States has just made a promise signed by Donald Trump that allows it to go to war if Qatar is ever attacked by anyone. Signing an executive order, Trump says any armed attack on Qatar will be considered a threat to the peace and security of the U.S. Let me explain why and what this new Any armed attack on Qatar. ስለዚህ እዚ ሕጂ ንሪኦ ዘለና ምስቲ ቅድም ኣቐድም ኣቢሉ ከርእየና ፀንሐ ኩነታት ክትሪኦ ከለካ እቲ ኣገዳስነት ናይዚ ሃገር እዚ ንዝተፈላለየ ዓይነት ወታደራውያን መጥቃዕቲ ይኹን ንካልእ ዓይነት ስጉምቲ ንክትገብር ወሳኒ ዝኾነ ተራ ዘለዎ ስለ ዝኾነ እቲ ሓደ ናይ ኔቶ ዓይነት ርክብ ገይሮም ኣለዉ ዝበሃል ዘሎ እቲ ዕላማ ካብዚ ወፃኢ ናብ ኢራን ክግበር ዝኽእል ስጉምቲ እምበር ካብ እስራኤል ንምክልኻል ከም ዘይኮነ እቲ ኩነታት ሕጂ እናነፀረ ይመፅእ ኣሎ ኣብዚ ሓለፈ ምናልባት እስራኤል ስለ ዝሃረመቶ እስራኤል ከይትደግሞም ውሕስነት ጋራንቲ ንምሃብ ዝብል ነይሩ እሱ ይኮነን ምስ ኢራን ክግበር ዝኽእል ኩናት ግብረ መልሲ ናብዚ ዝዓበየ ወታደራዊ ቤዝ ናይ ኣሜሪካ ማለት እዩ ዘይዕልቤት ዝበሃል ትሪእዎ ዘለኹም ኣብ ዓለም እቲ ዝዓበየን ሞር ሶፊስቲኬት ዝኾነ ቤዝ ናይ ኣሜሪካ እዩ ስለዚ ኢራን ድማ ንኣሜሪካ ክትሃርብ ተኮይና ኣብዚ ቦታ ያዚ ክትሃርም ትኽእል ስለዚ እቲ ቀጠር ዝበሃል ኣብ ከመይ ዝበለ ሓዊ ይፃወት ከም ዘሎ ንእሽተይ ሃገር እዩ ናይ ኢራን ሩሑዳት ሚሳይላት ዕላማዎም ተሃሪሞም እቲ ከተማ እቲ ሃገር ክሳዕ ክንደይ ክዓኑ ከም ዝኽእል ኢራን ካብ መወዳእታ ንድሕራን ፀርፂሮም ነቲ ወታደራዊ ቤዝ ናይ ኣሜሪካ ጥራይ ኣይኮኑን ክሃርሙ ነቲ ከተማ እውን ክሃርምዎ ይኽእሉ እዮም እንዳት ገነቢ ኣደነው ማለት ቀሊል ነገር ኣይኮነን እስራኤል እንታይ ገይሮም ርኢና ኢና ሓደ 3-4 ዓይነት ኤር ዲፈንስ ሲስተም ዘለዋ ኣብ ዓለምና እቲ ዝሰልጠነ ኤር ዲፈንስ ሲስተም ዘለዋ ካብ ኣሜሪካ ንላዕሊ እስራኤል እያ ትበሃል ንእስራኤል ክንደይ ዕንወት ኣውሪዳት ላ ኢራን ርኢና ኣለና ስለዚ እስራኤል ኣዝዩ ርሑቕ ይካቦም ቀጠር ግን ኣብታ ፊቶም እዩ ዘሎ if you watch እቲ ካርታ ደሪኹሞ ኣብታ ፊት ንፊት እዮም ዘለዉ ስለዚ it's going to be very very serious issue but ኢራን ትሪእዎ ኣለኹም ካብ ኢራን ናብ ቀጠር ንክትኩስ ኣዝዩ ቀረባ እዩ ዝኻ ነቲ መጥቃዕቲ ክገብርዎ ዝኽእሉ ወላ እውን ብመራኽብ ወላ እውን ብካልእ ክገብርዎ ዝኽእሉ መጥቃዕቲ ኣዝዩ ዝተቓለለ ክኸውን ይኽእል እዩ ስለዚ ቀጠር ብሓዊ ይፃወት ከም ዘሎ ንርኢ ኣለና ንሕና ተዓዘብቲ ኢና እቲ ኩነታት ብቐረባ ክንሪኦ ንኽእል ኢና ኣብ መወዳእታ ግን we'll see it's going to be very very interesting time ንከባቢና ድማ ብቐረባ ክፀልወና ዝኽእል ኣብ ልዕሊ ምዃኑ እስከ ናብ እስራኤል ንእሽተይ ዘሎ ኩነታት ኣብ መንጎ ዶናልድ ትራምፕን ነተንያሁን ዘሎ ኩነታት ድማ ንርአ Israeli Prime Minister Benjamin Netanyahu said he is hopeful all Israeli hostages will be released within days in a 5-minute televised address. He said all of this to his nation. Earlier, we learned Israel has formed a delegation to lead ceasefire talks under President Trump's 20-point peace plan as key negotiators from the U.S. are heading to the region. CNN's Jeremy Diamond and Julia Benbrook are following all these fast-moving developments. Let's get started with Jeremy. كم نريد لنا تي كنتات نا إسرائيل برايم مينستر حقب النابلة حراي قبل دليل لوجن حراي نمبالكا ملو بملو حراي ليلن أب إسرائيل قم برتع زخانة تقاوم أنصاري بركم. Many Israelis who are coming out to ensure that the pressure continues on the Israeli government. In Tel Aviv tonight, we saw tens of thousands of Israelis who flocked to Hostage Square to raise their voices and to ensure that this government follows through. ስለዚህ ነተንያሁ ነዚ ዶናልድ ትራምፕ ኣቕሪብዎ ዘሎ ብሓማስ ድማ ተቐባልነት ረኺቡ ዘሎ ናይ ሰላም መድረኽ ናብ መወዳእታ ንክበፅሕ ነተንያሁን መንግስትናቱን ድማ ነዚ ሕጂ ተኸፊቱ ዘሎ ዕድል ተጠቒሙ ነቲ ኩናት ፅቡቅ ገይሩ መዛዘመ ንክገብረሉ ህዝቢ እስራኤል ኢዝ ዲማንዲንግ ይሓትት ኣሎ ህዝቢ እስራኤል
ሕቶ የቕርባሎ ፀቕጢ ይገብራሎ because they know እዚ መንግስቲ እዚ ናይ ነተንያሁ መንግስቲ ኣብ ኩናት ጥራይ ክነብር ዝደሊ ኩናት ድማ ዕድመ ስልጣኑን መናውሒ ዝጥቀመሉ ዝበለፀ መሳርሒ ምዃኑ ስለ ዝፈልጡ ነቲ ኩነታት እቲ ኣስተኻኺሎም ነዛ ሕጂ ዘላ ድሽተይ ተኸፊታ ዘላ ዕድል ፀቕጢ ክገብሩ ይፍትኑ ኣለዉ ናይ እስራኤል ፕራይም ሚኒስተር ወላ እኳ እቲ መደብ ዶናልድ ትራምፕ ኣምፅዎ ዘሎ ምስኦም ተሰማሚዑ እንተገበሮ ክሃድም እውን ይፍትን ከም ዘሎ እዩ ዝንገር ዘሎ ነዛ ትሪእዋ ዘለኹም صحفتي it's now or never ዝብል ጽሑፍ ነታ ስእሊ ዶናልድ ትራምፕ ኣብ ሶሻል ሚድያ ፖስት ገይርዋ ነይሩ ንነተንያሁን መንግስትናቱን ፀቕጢ ንምፍጣር ማለት እዩ ዝኻ እንታይ እዩ ክሳዕ ክንደይ ኣሜሪካ ንነተንያሁ ከም ትፈርሆ ኣብቲ ዶናልድ ትራምፕ ፅሕፈ ዘሎ ኢና ንርኢ ዘለና ኣሜሪካ ኣብ ሃገር ልዕሊ 3 ሚልዮን ህዝቢ ዘሎ ኣብ ዓለም ዝሓየለ ቁጠባ ዝሓየለ ሰራዊት ኣለዎ ዝበሃል ካብ እስራኤል ከምዚ ክፈርሲ ናይ ብሓቂ ኢኻ ትግረም ግን የስ ልክዕ ከምዚ ብጎረሩ ዝተሓዘ ወይ ብፍረ ነፍሱ ዝተሓዘ ወዲ ዝዓይነቱ ዘርእዮ ባህርያት ኢና ንርኢ ዘለና ቨሪ ቨሪ ሳድ እዚ ተቃውሞ እዚ ድማ ብደረጃ ኤውሮጳ ዝካየድ ዘሎ ጥራይ ዘይኮነ ኣብ ውሽጢ እስራኤላውያን ነዚ ሕጂ ተፈጢሩ ዘሎ ሓጓፍ ናይ ተስፋ ናይ ሰላም ተጠቂሞም ሰላም ንክገብሩ ኢና ንርኢ ዘለና እቲ ፍሉይ ልኡኽ ዝበሃል ዘሎ ከመን ትፈልጡ ኣለኹም ሓደ ናይ ቀደም መሳርሕቱ ንዶናልድ ትራምፕ ዝነበረ ስቲቭ ቪትኮፍ ዝበሃል ብየማን ዘሎ እቲ ብፀጋም ዘሎ ድማ ሰብኣይ ጓሉ ንዶናልድ ትራምፕ እዩ ነታ ኢቫንካ ትበሃል ሰብኣያ እዩ ስለዚ ኩሽነር ይበሃል ስለዚ ዶናልድ ትራምፕ ኩሉ ግዜ እቶም ቤተሰብ እዮም ናብቲ መንግስቲ ዘለዎ ናይ ኣፍሪቃ ዝለዓለ ሓላፊ ዘሎ ነቲ ናይ ኣፍሪቃ ሲኒየር ኣድቫይዘር ትመሳድ ትበሃል ነጊርናኩም ኢና ንጓል ዶናልድ ትራምፕ ወዱ ንዑ ተመርዒዋ ዘሎ እዩ ስለዚ ኩላቶም ውልቃው ብስጋ ርክብ ዘለዎ እዮም ዶናልድ ትራምፕ ኣብ ካልእ ሰብኣይ ኣምን እዩ ካብዚ ኩሉ ናይ ዶናልድ ትራምፕ ተገርመኒ ነገር እንተላ ብሙሉ ቢዝነሳቱ ይኹን ወላ ፖለቲካ እውን ተኾነ ናብቲ ቤተሰቡ ክሳዕ ክንደይ እምነት ኣለዎ ኣብዚ ምዕራባዊ ዓለም ክንነብር ከለና ሰብ ካብ ቤተሰቡ ብዙሕ እምነት ዘለዎ ይትርን ኢኻ ዶናልድ ትራምፕ is a different person በዚኣ ኣነ ይግረም እየ ኣብ ኣፍሪቃ ሃማን ሰዓቱ ትሪዮ ኣብ ደቁ ኩሉ ትካላቱ ደቁ እዮም ማኔጅ ዝገብርዎ ቢዝነስ ናቱ ብደቁ እዩ ማኔጅ ዝኸውን ሕጂ እኳ ናብ ደቁ ሃማን ይሰግራሉ ስለዚ there is a very good sign ካብዚ ከም ኤርትራውያን ክሳዕ ክንደይ ኮሚኒቲ ኣብ ቤተሰባዊ ነገራትና ንኣምን ሕብረተሰብ ኢና ንሕና ቤተሰብካ ስድራኻሲ ኣሜን ንሕና ብሓባር ንነብር ህዝቢ ስለ ዝኾንና እቲ ባህልናትና ክሳዕ ክንደይ ፅቡቅ ምዃኑን ናይ ኣሜሪካ ፕሬዚደንት ድማ ብኡ ክጥቀም እዚ ሕጂ ፅቡቅ ገይሩ ብለኩም እየ ኣለኹ ኔፖቲዝም እዩ እዚ ኣብ ፖለቲካ ኔፖቲዝም ኣብ ቢዝነስ ደቁም ኣመሓደርቲ ናይ ማናጀራቱ ናይ ትካላቱ ተገበሮም ፅቡቅ ደቁ እዮም I have no problem with that ንሃብትኻ ብዝደለኻ መንገዲ ክትመርሖ ትኽእል ኢኻ ፖለቲካ ናይ ሃገር ፕሬዚደንት ስለ ዝኾንካ ግን ኣብ ዓለም ዝበለፀ ኮይኑ ዝረኣየካ ሰብኣያ ንጓልካ ወይ እውን ኣብ ቤተሰብካ ወይ እውን ገለ ኮይኑ ጥራይ ዝስማዓካ እንተኮይኑ ኣብ ፖለቲካ ዝፍሉይ ሽም ኣለዎ ኔፖቲዝም ወይ ከዓ ኣድልዎ ይበሃል እንተደየለ ኩሉ እቲ መንግስቲ ብቤተሰብካ ጥራይ ክትመልኦ ኢኻ ማለት እዩ ስለምንታይ ኣነ ንዖም እየ ዝኣምን ኢልካ ስለዚ እዚ ብልሽውና ኣድልዎ እዩ ዝበሃል እዚ ዶናልድ ትራምፕ ዝገብሮ ድማ ከምኡ እዩ ግን ኣብቲ ፖለቲካ ናይ ኣሜሪካ እንታይ ዝብል እሱ ካልኦት ኩላቶም ዝተገዙ እዮም እዩ ዝብል ኣብ ዋሽንግተን ኣብቲ ቀዳማይ ግዜ ተማሃርኮ ነገር ተሎ ኩሎም ተማሃሩ ዘለዉ ምሳኻ ዝሰርሑ ዝተገዙ እዮም ስለዚ ንስኻ ዝበልካዮም ዘይኮነ ድሌቶም እዮም ዝገብሩ ቤተሰበይ ግን ስለዝኣምኖም ኣነ ዝበልክዎ ክገብሩ ይኽእሉ እዮም ዝብል እምነት ኣሎ ናትኩም ርእቶ እንታይ ይመስል ኣነ ግን ብግልፂ እዚኣስ ኔፖቲዝም ወይ ከዓ ኣድልዎ ጥራይ ክብላ ዝኽእል ካልእ ነገር ክንባይ ንኽእል ኢና ንቐፅል ናብቶም ዓበይቲ ሃገራት ድማ ክሰግር Russian President Vladimir Putin made new statements on both nuclear tests and his country's ties with India. Speaking at an event in Sochi, the Russian president combined warnings for the West with praise for New Delhi. ቅድሚ ዛ ንሪኣ ፀናዕና ናይ ፑቲን ምርኣይና ድማ ሓንቲ ስእሊ ነይራት ናይ ዶናልድ ትራምፕ እንታይ ኢሎም ኣውፅኦሞ ነይሮምሲ ዶናልድ ትራምፕ ይኹን ምክትል ፕሬዚደንት ናይቲ ሃገር ድማ ጄዲ ቫንስ ዝበሃል ክልቲኦም እንዳ ዶናልድ ትራምፕ መንግስትናቱ ፀረ ስደተኛታት እዩ ስለዚ ዲፖርቴሽን ስደተኛታት ክስጎጉሎም ዘይሕጋን ስደተኛታት ገለ ዝብል ሰበይቱ ንዑ እታ ኢቫንካ እንግሊሽ ናታ ተሰሚዕኩማ ስደተኛ ክሳብ ሕጂ እውን ስደተኛ እያ ዜግነት ወሲዳ እያ ግን ካብ ስሎቬንያ ዝበሃል ሃገር ናይ ኤውሮጳ ዝመፀት እያ ቋንቋ ናታ እውን ትርዮ ኢኻ ናይ ስደተኛ ጥሩይ ዝኾነ ምልክት ዘለዋ እያ ሰበይቱ ነቲ ጄዲ ቫንስ ዝበሃልካ ህንዳዊ መበቆል ዘለዋ እያ ኣሜሪካ ተወሊዳ ዓብያ መስለኒ ግን ናይ ህንዲ ትራዲሽን ባህሊ ዘለዋ እያ ስለዚ ክልቲኦም ስደተኛታት ተመሪዖም ከለዉ ኢሎሞም ፀረ ስደተኛታት ክኾኑ ምኽኣሎም ዘገርም እዩ እዮም ዝብሉ ዘለዉ two immigrants and two white men
who married immigrants that claim to hate immigrants ስለዚ ክልተ ጻዓዱ ኣሜሪካውያን ንባዕሎም ስደተኛታት ተመርዕዮም ዘለዉ ኣብ ገዝኦም ስደተኛታት ንጸልይና ኢሎም ፖለቲካ ናቶም ቡክ ሃንፅዎ ከለዉ ናይ ብሓቂ ዘገርም እዩ እዮም ዝብሉ ዘለዉ ናብ ክምሪቶ ድማ ኣነ ይከታተሎ ነይረ ግን እቲ ነገርሲ ኣተሓሒዞም ብከምዚ ክብፅዎ ከሎ it's surprising ኣብ ገዛኻ ስደተኛ ሒዝካ ከለኻ ናይ ስደተኛ ኩነታት ዝያዳ ክርዳእካ ድንጋፀ ክህልወካ ኢኻ ትፅበግን ሓደ ግዜ ሲ እቲ ስደተኛ ንስደተኛ ዝፀልኦ ዝብልዎ ሲ ቆረብትለይ ምልክት ኣለዎ ኮይኑ ይስምዓኒ ተመሊስና ንእሽተይ ኣብዚያ ከርየኩም እንሰማዕሞ Russian President Vladimir Putin made new statements on both nuclear tests and his country's ties with India. Speaking at an event in Sochi, the Vladimir Putin ድማ እዚ ናይ ኒውክለር ቀደም ንገብሮ ዘለና ሓደራኹም ተጠው ነብሎ ኢሉ ንኣሜሪካ ፃውዒት ገይሩሎም ኣሎ ንሱ ድማ ኣንሕና ንሓደ ዓመት ብፍቓድና ኒውክለራዊ ውድድር ወይ እውን ኣፅዋር ናይ ምምዕባል ናይ ኒውክለር ተጠው ከነብሎ ኢና ወላ እኳ ትውዕል ፈሪሱ እንተኾነ ብፍቓድና ተስፋ ንገብር ኣሜሪካ ይኹን ካልኦት ሓይልታት ድማ እቲ ናይ ኣፅዋር ምፍራይ ናይ ኒውክለር ተጠው ከብልዎ ብምባል ፃውዒት ገይሩሎ ቭላድሚር ፑቲን ምክንያቱ መጠን ናይ ኣፅዋር ውድድር ዝቐፀለ መጠኑ ሓደገኛነት ናይ ዓለምና እናበርትዐ ስለ ዝኸይድ ሓደራኹም ንዓና ሰሚዕኩም ነቲ ኩነታት ከማና ንኽስዕቡ እቶም ካልኦት ሃገራት ንዕድመን ብምባል ፑቲን ተዛሪብሎ ምናልባት ኣብ ጀርመን ኣንጻር እቲ መንግስቲ ዝኸዶ ዘሎ እቲ ህዝቢ ዝገበሮ ድማ ንስማዕ Germany's Unity Day with a different message, peace, not militarization. Demonstrators filled the streets, denouncing Chancellor Friedrich Merz's push to boost defense spending. ከምዚ ንሪኦ ዘለና ኣብ ጀርመን ድማ እቲ ህዝቢ ይኣኽለና ኩናት ምስ ራሽያ ጎረቤትና እያ ብሰላም ክንነብር ናይ ሰላም ፃዕሪ ንግበር ኣክንድና ኣፅዋርን ንኩናትን ዝዳለ ኤውሮጳ ንሰላምን ዲፕሎማስን ዕድል ክህብ ኣለዎ ብምባል እቲ ህዝቢ ከምዚ ንሪኦ ዘለና ሰላማዊ ሰልፊ ኣብ ሽቱትጋርት ገይሩ ነይሩ እዚ ከዓ ነቲ ናይ ጀርመን ቻንስለር ዘሎ ጀርመን ዝሓየለ ወታደራዊ ዓቕሚ ክትሃንፅ ኣለዋ ዝብሎ ዘሎ ንዑ ገዲፉ በስማም ኢሉ ኣብ ሰላም ክምለስ ብሰላምን ብዲፕሎማስን ነቲ ኩነታት ንክፈትሖ ዝሓሸይ ብምባል ይነግሩ ኣሎ ማለት እዩ ስለዚ ኣይ ሆፕ ማለት ንነዊሕ እዋን ከምዚ ኢሎም እንዲኦም ግን ሰማዒ የብሎምን ኣብ ኤውሮጳ ሎሚ ኩናትን ዕግርግርን ተበልካ ጥራዩ ዝስማዕ እምበር ንሰላምን ርግኣትን ዝሓትት ሰብ ብዙሕ ሰማዒ ይረክብን እዩ ዘሎ ስለዚ ኣገይን ፑቲን ወላ እኳ ብዙሕ ወታደራዊ ዓቕሚ ይገብር እንተሎ ናይ ኣፅዋር ውድድር ጠጠው ከብል ይደልየ ይብላ ኣሎ ንሰላም እውን ዲፕሎማሲ ክገብር ይደልየ ይብላ ኣሎ ኣብ ኤውሮጳ ድማ ንኩናት ንናይ ኒውክለር ንናይ ድሮናት ዓቕሚ ንካልእ ጥራይ ዝያዳ ክንሰርሕ ኣለና ንሱ ይተቐንዲ ዘድልየና ብምባል ይዛረብ ኣለዉ ኣብ ኤውሮጳ ግን ብዙሕ ነገር ክወፅእ ጀሚሩ ኣሎ ቅድሚ ሕጂ ብዙሕ ደይንሪኦ ዝነበርና ኣገዳሲ ንኣብነት ሓደ ካብቲ ለንቅና ኣብ ኤውሮጳ ኣዛራቢ ኮይኑ ዘሎ ዲጂታል ዩሮ ዝብል እዩ But we are victim of our own legacies and complications and this democratic process that we praise ourselves with, and rightly so, but which is operating as too much of a drug at a time when speed is really of the essence. I'll share one frustration with you. When I started back... ትሪዋ ዘለኹም ናይቲ ሰንትራል ባንክ ናይ ኤውሮጳ ሓላፊት ናቱ እያ እዚኣ ፍራው ላጋርድ እያ ትበሃል ከም ንሪኦ እቶም ክልተ ደቂ ኣንስትዮ ድማ ሓንቲ ናይ ፕሬዚደንት ናይቲ ኮሚሽን እያ ብፀጋም ዘላ ኡርሱላ ቫንደርላይን ብየማን ዘላ ድማ ቶፕ ዲፕሎማት ናይ ዩሮፒያን ዩኒዮን ካያ ካላስየን ሰለስቲየን ዲ ሞስት ፓወርፉል ዊመን ኣብ ዩሮፒያን ዩኒዮን እየን እንታይ ትብል ኣላ እታ ኣብ መንጎ ዘላ ዲሞክራሲ ክሳዕ ወላ እኳ ፅቡቕ እዩ ተበልናዮ መዓት ፀገም እዩ ዘለዎ ብፍላይ እዚ ሕጂ ኣቲናያ ዘለና ግዜ ዲሞክራሲ ኣይዕውተካኒ ትብል ኣላ ስለምንታይ ሓደ ነገር ክትገብር ተደሊኻ ዓመታት እዩ ዝወስደልካ ኣብ ኣሜሪካ ድማ ብብዝሒ ንሰምዖ ዘለና ዘረባ እዚ ዝኾነ ነገር ንክትገብር ትባይቶ ዓመታት እዩ ዝወስደሉ ከም በዓል ቻይና ግን ኣብ ውሽጢ ኣዋርሕ ኣብ ውሽጢ 2 ዓመት ኤርፖርት ሰሪሓ ትሰምዕ 4 ዓመት ንፅርግያ ንክትገብር ጥራይ ኣፕሩቫል ፕሮሰስ ናቱ 4 ዓመት ይወስድ ኣብ ኤውሮጳ ኢሎም ዝኾነ ነገር ክትሰርሕ ንዊሕ ፕሮሰስ እዩ ዝወስደልካ ስለዚ ዲሞክራሲ ፅቡቕ እዩ ገለገለ ትብል ግን ኣብ ስራሕ ፈፂንካ ዘዕውተካ ይኮነ ኤውሮጳ ድማ ብሰንኪ እዚ ዲሞክራሲ እዚኣ ክትመውት እያ ትብሎም ዘላ እንታይ ክትገብር ስለ ዘለየት እያ ስምዕዋ 6 years ago I was adamant to push for the digital euro and to make sure that we would be digitally anchored with central bank money. Given the time that it takes, and this is currently pending before the European Parliament, given the time that it takes, I will be gone. In other words, my mandate will have expired when the digital euro is eventually launched for good.
This is too long. It takes time. When you want to launch something, it has to be right. كم تريود لهم بزعبان تزارب زلا بزعبان ديجيتال يورو مالت دما ገንዘብ መንግስት ዝቋጽሮ ማለት እዩ ባጤራ እዚ ወረቀት ባጤራ ተሪኽሞ ወላው ከመንግስት ይቋጽሮ እንተልካ እታ ባጤራ ወሲትካ ገዛኻ እንድርገርካ እንታይ ትገዛላ ኣለኻ አበይ ተጥፋ ኣለኻ መንግስት ይቋጽረካኒ cash is actually quite a good thing that's why መንግስት ኤውሮፓ ዝጸሎ cash እስካ ኸይጽነዝ ባል ማንያቱ cash ዘለካ ናጽነት ኣለካ ትናጽነት ድማ ከፍሮም ጀሚርሎ ዲጂታል ዩሮ በንጻሩ ንስኻ ካብቲ ፍቃዶም ንሽተይ ተወፂኻ ገንዘብካ በሙሉ ዚሮ ይገብሮ አብይዶም ስለዝኾነ ስለዚ ባንኪንግ ኣብ ልዕሊ ባንኪንግ ድማ ነቲ መንግስቲ ዝለዓለ ስልጣን ዝቦ ዲጂታል ዩሮ ዝብል ንዑ ከተኣታቱ ይደሊለው ህዝቢ ድማ ኣብዮም ኣሎ ስለዚ ሕማም ተመፅዩ ዝደለይዎ መድሃኒት ንኣብነት ኮቪድ ነይሩ ክታበት ደይ ወሲድካ ገንዘብካ ከምዘይ ጥቀምሉ ክገብርዎ ይኽእሉ እዮም ክታበት ንሰሰትካ ድማ ነቲ ገንዘብካ ከምትጥቀም ገብሩካ ይኽእሉ እዮም ስለዚ እቲ ዝለዓለ ኮንትሮል ክበካ ዝኽእል ኣብ ዓለም እዚ CBDC ዝብልዎ ወይ ካዚ ዲጂታል ዩሮ ዝበሃል ዘሎ እዩ ንሱ ንክሓልፍ እቲ ዲሞክራሲ ተቃውሞን ገለን ስለ ዝወስድ ዘሎ ድሮ ክንደይ ዓመታት ጌርና ኣለና ኣብ ዝኾነ ነገር ድማ ክንበፅሕ ኣይከኣልናን ውፅኢት ናቱ ድማ ንድሕሪት መሊስና ኣሎ ስለዚ ዲሞክራሲ በዛ ዓይኒ ክንሪኦ ከለና ናይ ብሓቂ ውፅኢት ዘምፅእ ኣይኮነን እያ ትብል ዘላ ለካስ ንሳቶም ቅድሚ ሕጂ እንታይ ገይሮም ነይሮም ካስምዑ is violating transparency rules by deleting her messages again. Yes, guys, as you might know, the president of the European Commission, Ursula von der Leyen, is already under investigation since 2022 for refusing to share with the EU citizens the SMS text she exchanged with the CEO of Pfizer about the buying of COVID vaccines worth billions of euros. The Commission refuses to share the messages because they argue that the SMS texts do not fall under transparency. እዚ ትሪእዎ ዘለኹም ሓደ ካብቶም ባይቶ ናይ ኤውሮፓ ሕብረት እዩ ንመን እዩ ዝኸስስ ዘሎ ንሱ ጥራይ ኣይኮነን ንመጀመርያ እሱ ይዛረበሉ ስለ ዘሎ እምበር እታ ፕሬዚደንት ናይቲ ኮሚሽን ኣብ ግዜ ኮቪድ ቢልዮናት ገንዘብ ሂባ ነቲ ፋይዘር ዝበሃል ካምፓኒ ሓደ ደይ ትክክለኛ መንገዲ ሰሪሓ ነቲ ሽዑ ዝተዋሃበ መልእኽትታት ድማ ደሊት ትገብሮ ከም ዘላ ንዑ ድማ ኣብ ሕጊ ክትቀርብ ኣለዋ ብዙሕ ግዜ ትኽሰስ በዛ ርእሲ እዚኣ ግን ነቶም ኣብ ድሕሪ መጋረጃ ንኤውሮፓ ዘመሓድሩ ዘለዉ ናቶም ድምፂ ስለ ዝኾነት ፅቡቅ ዝኾነ ምክልኻል ይገብሩላ ኣለዉ ስለዚ ኣብ ግዜ ኮቪድ ሓንቲ ካብቶም ብብዝሒ ትኽሰስ ፖለቲከኛ እዛ ኡርሱላ ቫንደርላይን ትበሃል እያ ሕጂ ድማ እዚ ከምዚ ዓይነት ፀገም ንኸየጋጥማ ነዚ ዓንተቦ ንሪኦ ፀናዕና ዲጂታል ዩሮ ንኽእትውዎ ለይትን መዓልትን ይጎዩ ኣለዉ እዚኣ ጉዳይ እዚኣ እንተሰሊጣ ካብ ኤውሮፓ ቀልጢፍካ ምጥፋእ ጥራይ ትከውን ምክንያቱ then you have no freedom ክልወካ ኣይክእልኒ ብፍላይ ምርጫ ትደሊ ተኾንካ በስመ ኣብ ኢለ ክነብር ዝገበሩ ወይ ይግበሩ ንብል ብዙሓትካ ስለ ዘለና ኢትስ ኦኬ እንድሕር ኢልካ ድማ ኢትስ ኦኬ ድሓን ነቶም ፍሪደም ናቶም ኣመና ዘገድሶም ሰባት መንግስቲ ክቋፀረኒ ይደልኒ እየ ዝብሉ ግን ቀይሕ መስመር እዩ እዚ ነቲ ቀይሕ መስመር ተተሸጊሩ ድማ ብዙሓት ሃገራት ክሃድማ ብዙሓት ሰባት ካብኡ ክሃድሙ ምዃኖም እዩ ዝንገር ዘሎ ስለዚ ኣገይን እዚ እውን እቲ ዲጂታል ዩሮ ይመፅእ ኣሎ ነዚ ፅቡቅ ጌርኩም ኣስተውዕልሉ ናይ መወዳእታ ዜና Bitcoin, before we let you go, tell us what you think. We're at about $111,000. The upside, the downside from here? Bitcoin and cryptocurrencies like Ethereum are super sensitive to monetary policy. So I think that September 17th is an important catalyst. Crypto typically does really well in the fourth quarter. So I think Bitcoin can easily get to 200,000 before year end. I know it's a big move. It's almost a double. But that's also going to be a double from here. Let's just hold on. Let's just take a quick pause. A double from here. So everybody's listening to this. We're at $111,000, and you think we by Christmas time, effectively, we could be at 200,000? That's right. One of the ስለዚ እንታይ ዝብል ዘሎ ሓደ ካብቶም ዝበለፁ ኣናሊስትስ ናይ ስታክስ ኤንድ ናይት ማርኬት ኣናሊስት ዝበሃል እዚ ቶም ሊ ዝበሃል ዝበሎ ካብ መብዛሕትኡ ግዜ ሓቂ ዝኸውን ሓቂ ንምዝራብ ብኸመይ ዝፍለጥ that's why ኣብቲ ዝዓበየ ሚድያታት ዝዕድምዎ ኣብዘን ዝመፀ ዘለዋ ዋርሕ ክሳብ ክሪስማስ ማለት እዩ ቢትኮይን ዳብል ክኸውን ከም ዝኽእል ፕሮጀክት ዝገብር ዘሎ ዌል ዳብል ማለት ድማ ልዕሊ 200,000 ክኸውን ከም ዝኽእል ዝነገር ዘሎ እቲ ዝብሎ ዘሎ ጌጋ ኮይኑ ከይስማዓኩም ኣብዘን ቀረባ ሰዓታት ዝሓለፋ ማለት እዩ ቢትኮይን ናይ መጀመርያ ዝለዓለ ታሪክ ሰሪሓ 125,000 ወላ ኣብ ገለ ፖይንትስ ናብ 126 እውን በፂሓ ነይራ መስለኒ ስለዚ this is a history ታሪክ እዩ ዝስራሕ ዘሎ እቶም ኣብ ማርኬት ዘለኹም ዕዳጋ ክሳዕ ክንደይ ላዕሊ መፅኡ ኣሎ ትሪእዎ ኣለኹም ስታክ ማርኬት ይኹን ክሪፕቶ ኩሉ ንላዕሊ ዝኸይድ ዘሎ ስለዚ ዓቕሊ ጌርኩም ቀፅሉ እቶም ዘይትገብሩ ድማ 125 ኢና ንብል ዘለና
ኣብ ውሕዳት ኣዋርሕና ኣብ 200,000 ክኸይድ ከም ዝኽእል እቲ ዝዓበየ ኢንቨስተር ናይ ዓለምና ይነግረኩም እቲ ሓደ ካብቶም ኣገደሲ ኢንቨስተራት ናይ ዓለምና ይነግረኩም ፀኒሑ እቲ ዕድል ተጠቐምሉ ብውሑስ መንገዲ ክብለኩም ይደሊ ናይ ሎም ኣርስቲ ኣብዚ ጉዳይ ነዚያ ናይ ቁጠባ ወሲድና ናብ ዞባና ክምለስ እየገደል ኦሮሞን እየገደል አማራን እየገደል ስልጣንን መቀጠል አትችልም። አብይ አህመድ መስት ጎርም ገና ስቶፕ አማራ ጄኖሳይድ ስቶፕ አማራ ጄኖሳይድ ስቶፕ አማራ ጄኖሳይድ ፍሪ ክርስቲያን ታደለ አልጠየቅንም ገና አልጠየቅንም። እዚ ተደጋጋሚ ዝረአ ዘሎ ብዛዕባ ኢትዮጵያ ኣብ ብዙሕ ቦታታት ኣብ ተወለድቲ ናይ ኣምሓራ ብፍላይ ወላ ኢትዮጵያውያን ንኣቢ ኣሕመድ ክገብሮ ዝፍትን ኣብ ኤሮፓ ተደጋጋሚ ዓብ ተቃውሞ ከም ዘጋጥም ዘሎን ኣብ ፖለቲካ ኣብ ውሽጢ ዓዲ ጥራይ ዘይኮነ ኣብ ደገ እውን ገጅፍ ተቃውሞ የጋጥሞ ከም ዘሎ ስርዓት ናይ ኣቢና ንርኢ ዘለና። ሰላም ታላቁ መስጊድ ላይ አድማ ብተናና መከላከያው በጣም በገፍ በስፋት ገብቶ ሲዋጋን ውሏል። በዛ ጦርነት ላይ በተፈጠረ ችግር የሞቱበትን የስርዓቱ አቀንቃኞች እና የሚኒሻ አባላት የሞቱትን እነሱን ለይቶ በስምነት ጥሎ በማውጣት كم زنريه زلنا تي فانو يكون مسفانو زغبر زلو كوينات نبرتاي خيت كم زلون افقدو دما تسراويتنا ابي كم زيلي مارخ كم زلون ريه زلنا يو سلازي ابي زغزغط مزلو تقاومو ببوليتيكا بوتادراوي بكل منقدي ان حيله يمص كم زلينا نرزلنا منالبات تكونتاتنا بك خيديو اسكه نايزون بوليتيكنياتات انتنا ይቻላል ብለን ይሄን ሰብረን ይቻላል ብለን ያን ማድረግ ባለመቻላችን ነውና ሀገረ ካውፕ የሚያሳየው የፖለቲካ ፓርቲዎች ሲቪክ ማህበራት ጋዜጠኞች እናንተ የመሰላችሁት ምሁራን በዚህ ረገድ ማድረግ ያለብንን ዝግጅት በአግባቡ ካደረግን እዛ ውስጥ እንዳስቀመጥኩት በ6 ሳምንት ወይም በ45 ቀን የሰላማዊ ህዝባዊ እምቢተኝነት ግን ይሄን አምባገነን መንግስት ማንበርከክ ማሸነፍ ይቻላል። ስለዚህ ለደቱ ድማ እንታይ ዝብል ዘሎ ኩሉቲ ዝኣብደገ ዘሎ ሓይሊ ወይውን ህዝቢ ፖለቲከኛታት ጋዜጠኛታት ብሙሉና ብሓደ ኮይና ክንሰርሕ እንተጀሚርና ብተወሃሃደ መንገዲ ክንሰርሕ እንተጀሚርና ንኣብይ ኣሕመድን ስርዓቱን ኣብ ውሽጢ 45 መዓልቲ ክንኣልዮ ንኽእል ኢና እዩ ዝብል ዘሎ። እዚ ሕጂ ዝረአ ዘሎ ዘረባ ድማ ኣብ ዝሓለፈ እውን ምስቲ ናይ በዓል ጀዋር ይኹን ካልኦት ክብልዎ ዝፀንሑ እቲ ዘሎ ኣሰላልፋ بوتادروا عيني أبزح سجمات قاتي موصل زلوا نتو وتادروا عيني تراي جن سرعات نخد كير كبيت كونسل زغل قبل عليو بوليتيكاوي ناي حزب من العال ناي بوليتيكانياتات ناي غازيتانياتات ناي ميديا كل بتوها هذا من قد كنسرح تجميرنا أبي نعمتات زغل زي كونه نعوارح ونقصل زغل زي كونه أوشت معالتات كإلا زغل سرعات زلوا ومخانيهم زنقر زلوا سو وولتي تي زبلوا زلوا 500 عويد ቁጠባ ይዝገብረልና ዘሎ መናብሩ ኣዝዩ ዝኸብር ዘሎ ተዓዲ ነተራሰብ ድማ ለልዓቕምና ኾነ ይኸይድ ከም ዘሎ ይዝንገር ወታደራዊ ዓይኒ እቶም ኩሎም ሓይልታት ጽቡቕ ገይሮም ይሃርምዎ ኣለዉ በቲ ቁጠባ ይገብራሎ እቲ ፖለቲከኛ ድማ ስርሑን ተሰሪሑ እቲ ሚድያ ተተዋሂዱ ኣብ ክንዲ ንሓት ሕዱድ ዝጨፋጨፍ ናብቲ ጸላኢ ኣተኪሩ እንድሕር ኸይዱ እቲ ዝደልይዎ ዘሎ ዓወት ክርከብ ከም ዝኽእል እዮም ዝነግሩ። ማንም ቻሌንጅ ሊያደርገኝ ይችላል በዚህ ረገድ ይሄን ነገር ማድረግ ካልቻልን ግን በብዙ እጅ ከመዳን ይልቅ የመፍረስ ዕጣ ፈንታ ነው ያለ። ሰሞኑን ይሄን ሰብረን ይቻላል ዘሎ እዚ ኩነታት እዚ ዝበለጽ ዕድል ኣለና ነቲ ኩነታት መሊኽና ናብ ሓደ ጽቡቕ ነገር ንኽንወስዶ ዝብል ነዚ ነገር እዚ ንምግባር ዕድል ኣለና እንተደይ ጌርና ግን ሃገር ናብ ምፍራስ ናብ ምዕናው ንኽትከይድ ዘሎ ተኽእሎ ዝዓበየ ምዃኑ እዩ። እዚ ማለት እንታይ ይብላ ኣሎ ንሕና ነዚ ነገር እዚ ጌርና ኣብ ውሽጢ 45 መዓልቲ نأبي ألينا نتي هاجر كانت حنا تزيكيلنا أبي أحمد أبو سلطان قصة لا يو أيكونن زبل زلون تدا بتوم عتقات حيلة هادلو نأبي أحمد سعيرهم هاجر نعم بتتان كوس دوايو يزبل زلو سلزي one way or the other way أتكونتات بخمي كودا كم زغل يوزنا جرزلو well الساعتهم كم زي لو ميزاربلو أبدي سابا زلو سرعة دما بفلوي celebration ناتو يقتلالو مغنياتو እቲ ከተማ ናይ አዲስ አበባ በዚ ርጫ ዝበሃል ከም ትሪእዎ ዘለኹም ኦሮሞ ዶሚኔት ገይሮም እዮም እቲ ከተማ እቲ ህዝቢ ድማ እዚ ናይ ኦሮሞ ዕብለላ ይወሓጡሉ የለን ብዙሕ ዘረባ ኢና ንሰምዕ ዘለና ምናልባት ነቶም ህዝቢ ኦሮሞ በዓሎም ከብዕሉ ፀገም የብለይን ኣነ ባህሎም እዩ I have nothing against that ናይ ኢትዮጵያውያን እዮም
كمي ساتهم تاير لما وشتم نعم زملكات كوينو أبزي حنت أنا سمع كوا من الوقت كذا عاكم تخليها اتحمامنا إثيوبياويان ولا نعتاتهم يو زل بلبهم زل أبز سمعوا لي زياس كسموا ያን የራሱን ህዝብ ከተቸገሩበት ቦታ አንስቶ ይዞ በሚሄድበት ጊዜ ወደ ስና ያሉትን ሴና ነው የሚቆጡትም እንግዲህ ይቅርታ ያርጉልኝና ይሄ ያለው ሲወርድ ሲዋረድ የመጣ ከአባቶች የሰማን የሚታወቅ ትልቅ ነገር ስለሆነ ሲና በረሃ ሲና ተራራ የሚባሉት ሴና ነው ተብሎ ነው የሚታወቀው ሴና كم تري وزلهم تسينا زبهال موسى تياب قدس مصحف زلو موسى اب برخانا سينا كيدو صلي زبهال تسينا زبهال سينا يو بجيجايو توسيدو زلو موسى دما كابانا تماهيريو كيدو او صليو يزبل زلو سلازي ኢትዮጵያ ማለት ፋንታዛ ብትሐገር ዘሎ ንበይኒ ኦሮሞ ትሪጫ ዝበሃል ቅድሚ ሚሊዮን ዓመት ዝነበረ ይክብሉ ከሎ ገሊዮም እዚኦም ድማ ሙሴ ደሓና ብዚያንሽ ይስምዑዋ ተራራ ላይ ወጥቶ 40 ሌሊትና 40 ቀን ፈጣሪን ለምኖ ለመጀመሪያ ጊዜ ከፈጣሪ ጋር የተነጋገረው ሙሴ ነው ሙሴ እንዲህ አርጎ ለፈጣሪ መቅረብ የቻለው እኛ እሱ የሱ ጌታ የነበሩት ከብት ሲጠብቅላቸው እረኛው ሆኖ በኖርበት ጊዜ ሲጠብቅላቸው የቆየው አባት እንዴት ፈጣሪን እንደሚለምኑ ለምኖም እንዴት እንደሚያገኙ በቆዩባቸው ጊዜያት ይሄንን ተምሮ ስለሄደ ነው እንደዛ ለምኖ ከፈጣሪ ጋር ሊገናኝ የቻለው ስለዚህ ዮቶር ዋቄፈና ነበረ ነው ዮቶር ዋቄፈታ ነው كم تري ود اللهم أنا تنموسي تب فرعون هدي مسكدة بتزانتا مالتيو أبت برخا قاسا قينو كنا بركلو ناي قدس مسحف تقصت فلتوا يخم صوم تفلتوا كابتي قسنت كليو أملاخ ترايو أملاخ ترايو نموسي دما بناي كرسنا صلوت سل التمهري وين بالحس التمهري كونن أملاخ مدي بلو سل زنبرة أبرخا كله جرب تكاثر يونتا جرب تزانتا كوميزبل أبزجن تي نعود تقبل زنبرة مس أروما كش رزقنا نعنا أي كابتن مبوتاتنا مهيرومو يزبل تزربا well إثيوبيا كل نجارناتنا عندهم تقولوا get used to it لذي politicians الرجال أدمى كم تري وزلهم نادي سابا totally dominate كيرو مالو هجراو تلفزيون ملو بملو بزعبوت رايد زارب زلو تخيل حزب دما اي توحد قالون الله ازغن نعاتاتهم زملكات سلو زخونه ابو اتينا كنزارب اين خلينا دحناي اوروموس تل مخونه نيرو ግን ስለደ ገጥፉና ስምዑ ብዚ አፋር ስንጥቅጥቁ እንዲወጣ ብትንትኑ እንዲወጣ ያደረገው ቲፒኤልኤፍ አፋር ከታሪካዊ የባህር በር ባለቤትነቱ እንዲናጠብ ያደረገው ቲፒኤልኤፍ جيت شتارا تي كنتات تري واللهم يقوم نتي عفارن أجندنا عفار تاون كنا ببحري كتمل سنات خلي عيلهم ولديهم لازلو ساعة زب عفار أبزون كال أقدم بلا سمعكم سنة تمساسالي سنة ما قوتنا نرزلنا زي سمعوا عصب إيرترال نبرج زي يلن 5% إيرتراوي የኤርትራዚጋ ሰውስጥ አልነበረም 5% ብትቆጥራቸው ባህር ኃይሉ እንዲቆይ አልተፈለገም ያልተፈለገበት ምክንያት ደግሞ ወደፊት ትግራይ ሊበሬሽን ፍሮንት እኮ 50 ዓመት ሙሉ ትግራይ ሊበሬሽን ትግራይን ነፃ ሊያወጣ ነው እንጂ የመጣው ለኢትዮጵያ አልመጣም ስለዚህ ይሄ ወደብ ዞሮ ዞሮ ለትግራይ ነው ለታላቋ ትግራይ የተመደበ የማይናገሩት ነገር አለ ሶሪ ወደ ኋላ ለመልስልህና ፕራይም ሚኒስተር መለስ ማለት እኒ ሰውዬ በየመድረኩ አሰብ ማለት ወደብ ማለት ሸቀጥ ነው ወደብ ምትሉ መንገዱን ጨርቅ ያርግላችሁ ጦርነት ምትሉ ወደቡን ውሃ ያጠጡበት እኛም ፈልገው እንዲህ የሚሉት የወደብ ጥቅም ሳይገባቸው ቀርቶ ይመስልሃል አንተስ ታስበው አይደለም ስለዚህ እንታይ ዝብል ዘሎ ኣብቲ ዓሰብ ዝበሃል ዳይመ ደይሉት ናይ ህወሓት ሓይሊ ዝገደፎ ወይ እውን ንኤርትራ ክወሃብ ዝመረፀ ብድሕሪ መጋረጃ ህወሓት
نتي ودب بعلو تمليسو كوزدو حلم عباي تግራይ ዝበሃል ስለ ዝነበረ ንምባል ዝጥቀማሉ ዘሎ ታይለኩም ኣነ ግን ኣብዚ ሕጂ ዘለና መድረኽ ነታ ናይ ወደብ ትብል ደላ ድራማ ንምንታይ ክጥቀሙላ እዮም ህወሓት ምንብርካኽ ስለ ዝኣበየ ንህወሓት ምህረም ክጥቀሙላ እዮም ንኤርትራ ድማ ንክልትዩ ብሓደ ንምህራም ንህወሓት ኣብ ጎኖም ንክገብሩ ኩሉ ፈቲኖም ምስላ ስለ ዝኣበየ ሕጂ ንህወሓት ምስይጣን ኣካል ናይታ ኣጀንዳ ኮይኑ ኣሎ ስለዚ ኣብዚ ኣታሓይስካ ምርኣዩ ኣፀቢቑ ልዑል ኣገዳስነት ዘለዎ ኩነታት ኢና ንርኢ ዘለና ስለዚ ኣብ ትግራይ ዘሎ ህዝቢ ክነቅሕ ጥራይ ዘለዎ እታ ጉዳይ ውዒላ ሓዲራ ናብ ኤርትራ ተደይመፅዮም ንዓኻ ክገብሩካ ዝኽእሉ ኩነታት ድማ ኣስተብሂልካ ምርኣይ ኣገዳሲ እዩ ግን እቲ ፅቡቕ ነገር ብወገን ትግራይ እውን ተመሳሳሊ መረዳእታ እናመፀ ይኸይድ ስለ ዘሎ እዩ እዚ ኸ እንታይ ዘርእየካ እቲ ኣብ ትግራይ ዘሎ ህዝቢ ብፍላይ በዓል መምህር ኣብርሃ ዝተጀመረለው ርክብ ህዝብታት ዝተጀመረለው ሞ ብፍላይ ድማ እዞም ርክብ ህዝብታት እዚኦም እንድሕር ዳኣ ተጠናኺሮም ቀፂሎም ኮይኖም ብፍላይ ብስትራቴጂክ ደረጃ መርሕነት ኣልይዎ እንድሕር ተኸይዱ ንትግራይ ዓብዪ ዕድል እዩ ዝብሉ ወገናት ኣለዉ መምህር ኣብርሃ ድማ ኣብዚ ፍቲ ጉዳይ ፅምዶ እውን ብፍላይ ትኩረት ጌርካ ኢኻ ትሰርሐሉ ዘለኻ ሞ ምስ ብውልቅኻ ከም ትሰርሕ እውን ኣብ ቀረባ ግዜ ኣብ ዘካየድናዮ ቃለ መሕተት እውን ገሊፅካ ለና ነርካ ሞ ሕዚ ጉዳይ ፅምዶ ይበፂሑ ዘሎ ኣብ ከመይ ኩነታት ኣሎ እቲ ዝረአ ዘሎ እዩ ብዙሕ ዝተሸፈነ ነገር የብሉን እቲ ናይ ህዝቢ ንህዝቢ ርክብ ተኻይድሎ ካልኦት ቀፀልቲ ስራሕቲ ናይ ፖለቲከኛታት ዝመስለን ደገ ናይ መንግስታት ኢለ ዝኣምን ናብ ትግራይ ውሽጢ ንክሰሓብ እዩ ዝገብሮ ዘሎ ኣነ ብዙሕ ግዜ እዚ እውን ይለዓል እቲ ናይ ቀይሕ ባሕሪ ወራርሲ መንግስቲ ኤርትራስ ንኡ ንምድሓንስ ኣብ ትግራይ ኮን ትውግእ ዝደልዮ ዘሎ ዝብል እንዲ ብመሰረቱ ትግራይ እንዳሕር ተሸኒፋ ቀይሕ ባሕሪ ባይ ዲፎልት ይተሓዝሎ ማለት እዩ በዚ ገይሩ ስለ ዘብል ማለት መንግስቲ ኤርትራ እንዳሕር ክከላኸሎ ዘይክኢሉ ኮይኑ ማለት እዩ ስለዚ ናብ ትግራይ ጎቲትካ ንምምፃእ ይገለ ኣነ ዝታት ብዙሕ ትርጉም ኣይበለን እንኩምታት ሓሳብና ተደጋገምቲ እውን ዝቐርቡ ዛዕባታት ስለዝኾነ መከይና ኾነቲ ዝረባሲ መንግስቲ ኤርትራ ትውግእ በይኑ ንኸይዋጋእ መሓዘት ይልሽተሉ ትኽክል ኣነ ብዙሕ ግዜ ተዛረብ ፈልጢ እዚ نحن أبزياء خطر تخل أدرك أنت كمل لنا أيوه أنت هذا خلوا زي تملس الجزءات نينا زي تملس حزب نينا نحطه نجرنينا نحن وني زولك زلوا mutual benefit كلام تنخلينا من قصير ترى خمسة بس حاسس زلوا خمسة سلاسل له سوينا تعب بهذا الماني من قصته كي قدامي أجندنا 4 كيلو نازل كير ملو بس 5 حساب جميلكم ولا ملنا سب حساب جميلكم حزي حانت سفر ناي قبلي اجنده خبطوا العلو حمبرتي ناي منليك بوتا رجعنا نحن خصوم كنا كلنا نصوم اديس اخو الحقهم ناتهم حساب تحنقيطهم زلو حساب سناتنا زخده يكون علامه هذي قداماي صلايلو مسرعو وغن الرادع مالتي هذي تفرع مامو جنرال تفرع مامو تزارو كل سب سمعي وي تايلو إيرتران تجرين الوقع نايز بلتقن حيلن حرلي بتحريت كنوجو إن عاتق كنولا إنايل ويل كم خطولون زي تاخطولون زي هاي بين إزوقه بلتقنا ساخطوا عليه دلن بنقص إيرتران كتحجزنا يدلن فانون كتحجزنا يدلن سلسة بيستان دقري بسلي تحسيره ها ما صوت ما تون موصل سينا دي خطول طب صلاة توزحلون استقرأ زولي أم قعتم كون زول خاص جرمك وأما صلاة توزحل ما تكون مستيرتراون سلام مخان مستمحراون سلام مخان مسكاليون مسعفرون مسكاليون سلام مخاني كم مختلف كلها يا أوي يقولوا سلزم سوازي أتم سلام يقولوا سميلا جلس كان يركز نفانو دليتات فلاب كنا قرأ نفانو هذي تايمينج زول العلاج هذي كسامة زها مسفانو ردي خندو حري خان تاي تقبر بده حري خان تاي تقبر نقول لهم أنت تات مفتاح إشكال ما تصنع نايم رحنا استراحين سو هذا جن بستخ على متن فانو خفت الزلول نعلون كحيل له نمن تاي أراد كلنا أوزي وست ولا أو كتر في الدل نايم الزرع عم 4 كيلو كنس إحنا هام عرفت غير نايم ركب عقمنا خصفح
كم زان ريو زلنا تكونتات نابي قصي خيدالو تناي تግራይ ፖለቲከኛታት ይኹን ምሁራን ዝበሃሉ ዝወስድዎ ዘለዉ ስጉምቲ ተስፋ ዝህብዩ ሓቂ ንምዝራብ ካብ ግዜ ናብ ግዜ ብፍላይ እቲ ናይ ጌታቸው ረዳን ጭፍራናቱን ጻድቃኑን ተተሓሒዞም ምስተኣለዩ ካብቲ ቦታ some sense of common sense ክነግስ ጀሚሩ ኣሎ ምክንያቱ ኣብ ትግራይ ዘሎ ህዝቢ ብዛዕባ ኤርትራ ክሓስብ ብዛዕባ ሱዳን ክሓስብ ብዛዕባ ካለ ክሓስብ ኣይፅበየን ኢኻ ብዛዕባ ናይ ትግራይ ረብሓ ክዛረብ ዘሎ ረብሓ ናይ ትግራይ ድማ ናይ ግድን ኤርትራ ፍተው ድብደብል ኣይኮን እንታይ ረብሓናትካ ህዝብኻ ናፃ ምውፃእ ክልልካ ናፃ ምውፃእ ዝግባኣካ ንኽትረክብ ስለዚ ዝግባኣካ ንኽትረክብ እንድሕር ኮይኑ ምስ ኤርትራ ደባስ ምክንያት የብልካን ምክንያቱ መሬትካ ይትደሊ ናይ ኤርትራ መሬትካ ይኮነ ትደሊ ዘላ ኤርትራ ሰማይካ ይትደሊ ባሕርካ ይትደሊ ማይካ ይትደሊ ስለዚ ምስ ኤርትራ ደባስ ምክንያት ክህልወካ ይክእልኒ ኣብዚ እዋን እዚ ኣብዪ ኣሕመድ ክደቑሰካ ክኣልየካ ይደሊ ኣሎ ከውድቐካ ይደሊ ኣሎ ኤርትራ ግን ዶባ ዓፅያ ግድ ባይላትካ ክትነብር ትኽእልያ because we have no problem yes ምስ ጎረባብትካ ሰላም ክህልወካ ፅቡቕ እዩ ምክንያቱ ንዓታቶም ሒዙ ብኦም ረጊፁ ክመፅእ ዝደሊ ዓንዳር ኣካል ስለ ዘሎ ኤርትራ ትፅምዶ የገድሳይ ንተጋሩ ድማ ከምኡ ኩሉ እቲ ኣብ ኢትዮጵያ ዝደልይዎ ኣጀንዳ ምስ ኤርትራ ዝምድና እንተገይሮም ይረብሑ እምበር ኣይከስሩን እዮም ኩሉ ግዜ ድማ መተንፈስ ኣሎ ኣብቲ ደገ ባሕሪ ስለ ዘሎ መተንፈስ ኣሎ ጎረቤት ስለ ዘሎ መተንፈስ ኣሎ ምስ ኤርትራ ምባእስ ማለት ግን ነብስኻ ንጥፍኣት በዓልካ ምኾናኒ ካልኣዩ ምስ ኣምሓራ ፋኖ እንታይ ይደሊ ኣሎ ፋኖ ንኣብዪ ኣሕመድ ክግምጥል ይደሊ ኣሎ ምስ ኣቢ ድማ ይዋጋ ኣሎ ስለዚ ብልሒ ዘለዎ ፖለቲከኛ ወይ እውን ፅቡቕ ብልሒ ዘለዎ ንቅሓት ዘለዎ መራሒ ናይ ትግራይ ምስ ፋኖ ክበኣስ የብሉን ምስ ፋኖ ኣብ ድሕሪ ክትራኸብ ትኽእል ኢኻ ረብሓኻ ክገረጮ ይኽእል እዩ ሕጂ ግን ኣይኮንካ ምስ ፋኖ ትበኣስ ፋኖ ዝሰርሓልካ ዘሎ እቲ ንዓኻ ከጥፍእ ዝደላደል ዘሎ ንዑይ ዘዳኽመልካ ዘሎ ስለዚ ንፋኖ እንተኽኢልካ ብድሕሪ መጋረጃ ትሕግዞ እንተደይከኣልካ ድማ ይሻራብ ኣፍካ ሒዝካ ትብል ምክንያቱ ፋኖ ነቲ ቀንዲ ንዓኻ ከጥፍእ ዝደሊ ዘሎ የዳኽመልካ ስለ ዘሎ ስለዚ እቲ ገይም እቲ ሰብ እናተረድኦ ይመፅእ ኣሎ እናተረጋግዐ ይመፅእ ኣሎ እቲ ኩነታት ድማ ንኩሉ ሰብ ዘርብሕ እዩ ኣቢ ንኩሉ ረባሺ ስለ ዝኾነ ንኩሉ ሓደጋ ስለ ዝኾነ ኣንፃር ኣቢ ዝኽየድ ኩነታት በዚኣ ጌርና ክንሰግሮ ኢና ኢትዮ ኤርትራ ዘሎ ኮይናት ገሊኦም መዓልቲ እውን ቆሪፆም በዚ ዕለት ክጅመር ይኽእል እዩ ዝብሉ ወገናት እውን ኣሎ ዝተፈላለዩ ድማ ኩናት ኣይተርፍን ኣብ መንጎ ኢትዮጵያን ኤርትራን ዝብሉ ወገናት ኣሎ እሞ ኣብዚ ዘለካ ምልከታ እንታይ ይመስል እስኪ ኣነ ባህጊ እየ ዝርኢ ባህጊ ናይ ብልፅግና ኦሮሞ ባህጊ ኣብ ልዕሊ ኤርትራ ወራር ምክያድ ኣብ ዘለዎ እዩ ባህጉ ቦቱ እዩ ዘሎ ሓደ ኢትዮጵያ ገጢሞ ዘሎ ከቢድ ወጥሪ ፖለቲካዊ ወጥሪ ኢኮኖሚያዊ ወጥሪ ካልኦት ወጥርታት ትንፋስ ክበኒ ይኽእል ኢሉ ስለ ዝሓስብ እዚ ዝፈጥሮ ለቨሬጅ ዕድመ ስልጣነ ከምዛ ንሪኣ ዘለና ኢና ሕጂስ ካብቲ ፖለቲካ ናይ ትግራይ ውፅእ ኢልና ኣብቶም ትግራይ ትዕወት ዝብሉ ዝነበሩ ካ ንስገር ትግራ ኣድያት ዝሃበትና የለን ሓቂ ክንዛረብ ትኽእልና ንሕና እኮ ታሪክ ሻዕብያ ኣብ በረኻ ዝገበሮ ሻዕብያ እቲ ቃልሲ ሰውራ ኤርትራ ስለጨወዮ قوامن مرجان سلازي جبر أنت زي كوين كو تيبير عنا مريقة هو تبصحهم إلى تنا هذا شعبيان تي بي ال اف نزي ناي حيلنا تيبيا زنورا سعيرنا تي بي ال اف كا ولاون إيرترا عين السلام أنت بلا حيلي نورا تقدر تغل تزعابي حيل زنورا تشعب زي كل العالم ناي شعبيان هو واحد حيلي نورا ما تقول اوف كورس نيروم جن بنايكريتي اتم متحققاس نتي سلطان باور حيزمو اذا خاصم معني روم حبيرهم كقالوا سولو نساتهم سل عرسه وسانه زبل نيرو ኢትዮጵያ መርሕዋ ነይሮም ኤርትራ ከዓ ናይ ነፃነት ስለዝነበረ ሪኮግናይዝ ገይሮሞ ማለት እዩ ሶ ሕጂ መን እዩ ኣብዚ ድላ ኖ ክንመርሶ ኢና ኖ ክንበቃ ፈቲኻ ደሂብካና ኸይ ሓደ ክጅምር ከሎ ኤርትራ ትግዛእ ነይራ እምበር ኢትዮጵያ ኣይኮነትን ነይራ ዝኽፈጥዎ ዘለዎም ከምዚ ሕጂ ትግራይ ወይ ከዓ ከምዚ ካልኦት ክልላት ናይ ኢትዮጵያ ከም ይኮነትን ነይራ ብሓይሊ እዩ ኤርትራ ብጣልያን ብእንግሊዝ ዝተገዝእ መቸም ቀኒ እንድሕር ኢልካ ገለ እንዲኻ ትሰምዕ ኣነ ኣብ ብዙሕ ነገር ምዝ ሰብ እዚ ይቃወም ነይረ ኣብዚያ ሕጂ ዝብላ ዘሎ ፅቡቕ ኣሎ ማለት ኣይተጋጋኹ ነይራ ነሰብ እዚ ትራሽ ዝብሎ ነይረ ትራሽ ማለት ወይ ከዓ ትራሽ ካ እንዳጓሓፍቲ ህልካ ኣብ እንዳጓሓፍቲ ጥዑይ ነገርርከብ እዩ ሓደ ካብቲ ጥዑይናቱ ድማ እዚ ፅቡቕ እዩ ፅቡቕ ስለ ዝኾነ ድማ ንቕበሎ ኢና ፅቡቕ እዩ ተዛሪቡ ብዚ ኣካል ውዮል ነው ብዛዕባ ብዙሕ ዘረባ ክዛረባ ይክእልኒ ኣብዚያ ግን ፅቡቕ ኣላ ሕጂ እቲ ሕጂ በፂሕናያ ዘለና መድረኽ ክንደይ ግዜ ተዛሪበ ኣብዚ ቅንጣብ ናይ ኤርትራ ስምዒት ንዘለዎ ሰብ ንኤርትራ ከም ሃገር ተገድሶ ሰብ ክንዲ ምንታይ ፖለቲካዊ ኣረኣእያ ናቱ ካብ ኣብ መንግስቲ ኤርትራ ዘሎ ዝፍለ እንድሕር ኮይኑ
ኤርትራ ከም ሃገር ተገድሶ ሰብ እንድሕር ኮይኑ ምስ ኣቢ ጠጠው ክብል ኣይክእልኒ ኢልና ኢና ምስ ኣቢ ጠጠው ዝብል ሰብ ድማ ኢልና ተወዲሉ ትባይታ ምስ ኣቢ ኣብዚ ሕጂ ደረጃ በፅሒዎ ዘሎ ምስ ደው ዝብል ብዛዕባ ኤርትራ ክዛረብ ሞራል ዘይብሉ ሰብ እዩ ምክንያቱ ሕሉፍ ሓሊፉ ንዓሰብ ሰጊሩ ልውላውነት ናይ ኤርትራ ክደፍር ንዝፍትን ዘሎ ምስ ኮይና ክንከይድ ኢና እንድሕር ኢሎም ሰብ እንታይ እቲ ጉዳይ ናቶም ናበይ ገፁ ዝኸይድ ዘሎ ኣነ ድፈልጦ የብለይን ግን ነቲ ህዝቢ በዓሉ ሰሚዑ ክፈርድ ስለ ዘለዎ ነዚ እስከ ካስምዑ በዚ ተባሂልና ገለ ዝበሃል መምህር ኣነ ሽም ኣይፀዋዕኩን እቲ ገለልፃ ድማ ሳይንቲፊክ እዩ ኣብ ዓለም ሙሉእ ዘሎ እዩ ሓደ ስርዓት ከም ኤርትራ ዝኣመሰለ ስርዓት ክልተ ደገፍቲ እዮም ዘለዎ ማቴሪያሊስት ስትራቴጂስት ባህሉ እቲ ማቴሪያሊስት ኣብ ትሕቲኡ ዝመሓደር ባዕሉ ዘመሓድሮ ባዕሉ ዝልእኮ ንዕኡ ዝመስል እዩ ስትራቴጂስት ድማ ንኣንጻሩ ተቃወምቲ ክስልል ንኣንጻሩ ሃገር ክስልል ናይ ካልእ ጉዳያት ከዛብዕ ዝልእኮ እዩ ስለዚ ከም ናይ ኩሉ ዓለም ተቃለስትን ተቃወምትን ናይ ስትራቴጂ ደገፍቲ ናይ ስርዓት ኣብ መንጎ ንክህሉ ወድዓዊ ሓቂ እዚ ከም ትሪእዎ ዘለኹም ምስ ኣቢ ኮይኑ ሃገር ክወርር ናፅነት ናይ ኤርትራ ንክደፍር ንሃገር ክጥርንፍ የኢሉ ንዝብገስ ዘሎ ምሱ ስለ ዘሎ ገለ ካብቶም ምሱ ዘጣቅዑሉ ዝነበሩ ኣንተ ንዓ ኦምሮኻ ይሰርሕ የለን ምክንያቱ ነቲ ሃገር ክልክማየ ዝብለካ ዘሎ ንምንታይ ፖለቲካ ኢኻ ትሰርሕ ዘላ ዶስ ደመወዝተኛ ሰራሕተኛ ኢኻ ንስኻ ኣቢ ዝኸፍለካ ዘሎ ደመወዝተኛ ኢኻ እንተበልዎ ናይ ሻዕብያ ሰለይቲ ስለ ዘለዋ ውሽጥና እቶም ንዓይ ዝቃወምኑ ዘሎ ምስ ኣቢ ከይድካ ዝገብሮ ዘሎ ኣቢ ዝደለየ ይግበር ኣነ ምስ ኣቢ ክሰርሕ ዝብል ዘለኹ ዝቃወምኑ ዘለው ሻዕብያ ዝለኣኾም ስለያዩ ዝብል ዘሎ ንሱ ከምኡ ምባሉ እንገይሩ እዩ ኣይቃወመን እየ ኣብ ዓለም እንገይራ ኣለኩ መንዚሩ ዝነብር ሰብ ኣሎ ሓሲዩ ዝነብር ኣሎ ለኽቢቱ ዝነብር ኣሎ ሰብ ብተፈላለየ መንገዲ ዝነብር እቲ ንዑ ዝሰምዕ ዘሎ መንእሰይ ብፍላይ ድማ ካብ ኤርትራ ንእሽተይ ኮይኑ ወፅዩ ናይ በዓል እዚ ካብ ዓርኪ ሰባር ነቓዕ ከም ዝበሃል ነዚኦም ዝስዕሙ ብሰንኪ በዓል ከምዚኣቶም ኣብ ጎዳጉዲ ዝኣተዉ ብዙሓት እዮም ሕጂ ሓደ ካብዚ ትማሊ ካልእ ዝዛረብ ዝነበረ ለንቀነ ዘሎ ጉድራማ ንበይኒ እዩ سمعوا بزي ما يسوت كاميرا ورادة ساخين وردا فرحنا بس دنا نلل مالتي حكني الذي لو دخلت تكون كامل بقاسة تبعي تاخدها كم ذا صورة عند جبروها مالتي لتمنقص عليهم ويرتاو ألف جيرو عليهم أنا يسوي ساخين جبرها إرتاح سلسلة يزورها تركونا الذي بقى تدور هذا كأمريكا تقبل كان أملاك كافتح وردا مدرنا عدنا خمسنا عدنا غير هو النهار تصلي مالتي أنا سبرتها وقلتي لا من تلك تورد مالتي الذي نويكا ما يسوت كاميرا ورا كلها سبت سفاغوريت تي تقاوم زبال إذا أبي زبقسو زلو كنتات تايلا لنا قتلو يلنا مس أبي زسرح إيرتراوي ناي بحق إيرتراوي ندعو قينو تا ناي سجا نجر تقنطو نا إيرترا نجر زلو إذا حجي زلو سرعات ناي بلسجنا مسوك سرح يكن كن من تاينا بإيرترا زلو منقسي يسلع مز حجي زلو سرعات كسرح يكن because واجانا إيرترا نتاي تخفيل الوزير دوت قين ولا بعين بوليتيكا خطري غلغة التيم سأبك سرع دلونا زلو دما هي بوليتيكا قداي كنا نينجيرا قداي سلزي انجيرو يدا بس زلو نتصوريو مورال دما يبلو مزعب إيرترا نخزارب أبزون بعلاتهم كم خبلي جميرا مالون تاي كم زور دما يفلتني سمعوا ما بزي طيب كم ذا أبدا شرحه صحيفة ما زلو نابقن بار نقية ترايين بار أيت فلاسفو تراي سؤالكم للدحرين أخيدو تراي سؤالكم نحن ذهبناكم بدعو وين نحن نهبكم حساب تراي سمعوا إزي ببارياتو صار ديمقراطي أتحسر سواي مالتي تمكعت غايو كم زان رياض لنا أتا قداي بأقو إثيوبيا قد كيت كلا بوغيرا مماتا مخانو سلدي في اللزنبري نتيوم ناب كومن سنس ملو سزلو كقاومي يقوليهم تقاومو بإيرتراويان هيتجمرن جن حدث اتي فيروس تمالي بتقراي تعوتي لماتيوم نابي بتعم علو ناي بحكي التكونتات انتاي كم زخونه زي تفلت حاجه لهم بعلم وز زارو لايف إيرترا تجزي تفلت اليوم قارينو قرن كوينا نتي جزا خاسيس قاع كندزي كحكم خاغله
شعبيا كمزي أوريدنا زولهم فتوزلنا تأيوزي شغل سبيتي ندرزي زعل للنسي نايب الرهاني رزبها بللاونتنا بقالة سقع كندزي حلفنا نهر سبات يكوننا هنا وع بتخوين زي قبر كاي كونن تا بوليتيكا سلازم موتت حجي ريتلس اندي خاجة ميركا زلها كن ريتلس نزقبر ونس اقام يبلون اتا كونتات كن عمنتاي درجة بتيحا خمزلا ابي وريدا خمزلا ما نمسب كرد عيدلي حنت الله من البات مسناتو تتحازا كونتن كن نسمع ياسك تاريخ بلح مسواتي تخفيلو سبت رح ليكونه انسساتات إرترا أقراب إرترا خيترافون مسوات تخفيلو جي كما عبدت كنت أوصل نخل تخلوين شمو أدقي نيرنا إزي تخلوين زربها الأدقي نادوم سنة تساتيفو فنكل ول سنة تساتيفو سقابنا تسنت أتوي أدقي مالتي استغلوين أدقنا بفول يابزنا باتعك البلسو زدلي انتهالو ليتي يتقعزو جي أب حدا وسن بوتا مسبصحنا ودي كامر حنا يسخيدلو بعد حنيتاي قالو بولم تم ازس بطلني دولا تبرغسي كسات خينيرا اجي نغيد نيرنا سليان وحنا نيرم توسن وان سوصحنا زادي تطو يول مالت دي تطو مسبله چاينا مخال مسابه ستيفانس ودي زادي صبري له سلازي بغدمنا سب كم زل يدفلت بلنا چاناتي جيتهم سليا وزنور خاني جينا 10 دقيقة لنا تجاجي حلها يبلو مالتيو مدخونه أدقي مخاد أدقي قال نجاري سمعت أدقي ما نزخونه جن هذا في توراني هذا قرب سبات حلفو يبال immediately أبزاك زيها كاتل نايس لاي أبا خلاها توصل تجمر مالتي توصل مستجمرة كان مزيرة صحيح زهون دول زهجي قابت حنت حيل زحلفت والدرب عتت سفاجريش ينيرو السبزي كدمي نابتي أجر صراحة متاو مسانا ستاف ينيرو شعو أو عزاز حيل غيناتو إذا حيل حيزو عند خد حجي والدرب عته قدامي تي تتكوست مالتي مالس سوم ساجم ساعتوه جاوم تقدمي لهم ساعتوه قدامي تي تحريماتو مالت أباسوا والدرب عته كلنا نقزز مالتي بتعميد حزن تسامي ينيرو أما جمر تحاصل زغنة مچم كم تري ود لهم تاريخنا إيرتران جننتن كساع كندي كبيد مخانو جن أيقونن إيرتراويان كل دوغنا إيرترا استقال السلق على سيزن لنا يزبل الناس أنه سلزي أبي إيرترا استفتر كل فطورس بمعالتو استقم زلو ومخانو إنا نسمع زلنا تاريخ نمفلاتو زاكل لي أمتيا نغطي لابزياس كحنت كفيديو كبير ترادوس أتيازيا سمعوه زي بزعبا مع التوريزم إيرترا بتهردات هذا الوريد زلو سلنديو أنت نجرجن ألاك أبي إيرترا دوت فيديو زرا خواس كسمع وازيا. What I got? No flush. Here's the sink. Oh yeah. But it gets better. Look at this. Oh my God. It's all the soap scum. Oh, and then look at the ceiling. What is going on there? $60? Really? Okay. Yeah, زيا بس راح أنا I know بزعت سريكم ليه لهم ذا فيديو زيا. I mean it's $6 it's a little bit too much. مالت تكونتاتنا إيرتراير دانا ديو جن هذا كتصريات خلنا يركع. هذا التكنولوجي ما يكابي كاك لما كونتاتنا إيرترا مسزر اللي بده هتاتنا يتهاجر كتجنزبوت خلنا جري يجن كتصريوسي هوتيل مخصص $6 كتغفل بحرب غين كاسي. Man, this is not good. This is not good. تي هوتيل سي $6 تغفلون تلغا. You better clean it. فوق يركا كتصريه يقباكا. أمين كم زعج نزك غيري كل نيرو $6 كو. boy أب زبز حيروبا. أب زبز حيروبا 3 star هوتيل كحدرا كاز غالي. أمين إيرتراس رزقنا كشفنا له ما ينغلينا. نعايز نجرزك غير زلوي. يس تكنولوجي حترت هلا كا إنترنت كيبلو كهلو يخلي هوتيل ناتكا أكال نجر كهلو يخلي I get it. جن كتصريسي بس ريت كاسكت فلاتي دقباك. ما تخالص كم دليت كخون خلي كتصريه جني قباك. I hope زي فيديو زي تبصحهم تخون هوتيل.
هوتيل ايناي هوتيل مخانو كاي جلسن اندي جن this is a little bit shocking بس مالت ابير تراسوس دولار وحد كويناي سمعنني نحنت ليتي ابا بصبو هوتيل خا متخفل سلازي انا سسميعه النزيع معناته انت واحد بصريسي كان حما يقبعناني بس انترنت يلن ها كمز تكنولوجي غديلو بحال كله يا تحصرتات غدا غلص غم زلوي كتصريه ግን غدا ክትበላ ይትህና ማኻ ገንዘብ ትኸፈላለኻ ነቻሪቱ ናይ ኮነ ነዚ so I'm really ሰምቢደ በዚያ ግን it is what it is man بحفظ كنريا خلنا اسكنشتي نسمعيو تا فيديو. Here to spend time in my hotel. I'm here to see Massawa Old Town, a UNESCO World Heritage Site filled with a unique blend of Ottoman, Egyptian, and Italian architecture, like the famous Hotel Torino, built in 1938. This place feels right out of Venice. Wandering the dusty streets alone, I can't help but feel like I'm on the set of a movie. Look at the ceiling. Yeah, it's مالت صبغن ديو تي اول تاون ناي بصواع ناي يونسكو هيريتاجو بصبغ زخونه كصغان زلوي نابنت جارغيت غزا نرصنينا اذن بوري مسي كونتات ناي كوتابانا ايرترا اتا هايسكا خطريو تخل نغريو I hope زي ابتي ناي صغانا ناي باص زبحال زلو كم بروجكت وسيدو نت توريزم كم حدا غداس منጭ ناي كوتابا سلتوس زلا ايرترا تسفا نغبر ابز قربا غزي صغانا خدغبرلو ناي موداتا مسنابتيت وقت مغبار مره اندي زفتو كان خاب زفلط قلو طقمتات قرب ككافلكم كلتا دقيقه طرح وقت مسغبركم بلاد سيركيليشن ناتكم مزوار ناي دم اوشتكم يجمامر يراساسن قال مالتي 5 دقائق مس بصحكم كا مودكم قير يجمر سلاچكم قال صنح فتح تحت 10 دقائق مس بصحكم كا نفسهم بعلو كورتيسول زبهال ني ستريس هرمون بريك داون كغبرن كقنسون يجمر مالتي 15 دقائق مس بصحكم كا بلاد شوغركم كقناس يجمر مالتي 30 دقائق وقت مس غبركم كا فات بيرن كتغبروا تجمروا نو مور سبحي تغونو مالتي 45 دقائق اندحر وكيركم كا حما حسابات كرح قالكم يجمر طعي حسابات كتحسبوا تجمو you start thinking clearly مالتي حنت ساعات اندحر وكيركم كا نفسهم بعلو ريورد غبركم بقى حقوس عينت فايب يمصكم بعلو مالتي which is dopamine زبهال هرمون and يحقسنا بقى like فتح تحكم نبل زغبرنا مالتي حجسي الكيل كسنت اختب لنا زل خداليا اندحر لكم نخر وكبروا اتقعتوا صيل كم ذات رواز لهم نزحفتنا انا ناي معلتا وسرحي فيديو قصالي زغبر دموزي انتي تفلطدو فيديو مسوداخو ام معلتي انت واحد ساعات نورمال ግን كساب 3 ساعات وكي يغبر نزت بلو زلا هرمون سبب وانو بيني ابيناي انتي اتهون لكن حسيبلي فلطني صبغت انالني دس زبلنا بهيوتي دموزي عين هيوتي زبلا اتاوكيا ساعات ابا طراي تمصان بركال كم دليتكا ታወቅ ጥራይ ተጠዋይ ተብለለይ ዝብል እምነት ይዘለኒ ነዛሓፍትና ድማ መኽሪባትኩም አላ ወክ ምግባርክ ሳቅ እንደ ጽቡቅ ምዃኑ ሰሚዕና ኣለና ሃይሎ ማርሳብ ዝኽኑ ዲና ላይክ ግበሩ ሼር ግበሩ ሪቶምን ሓሳብኩም እንግደፉ ታንክ ዩ